سلام تخطاتلت نايز channel كما يتخونو تبوكت كونو ناي وتر تمليتنان بحقنانيو لومون كم وترو أقداسن وانا وانتهستوتات هزنا لكم متسينا لنا كساب موداتا نايز مدب مسانا كتونحو بخبر نقدم نايلومي أرستنا زيادة نابقرنا أفريكا أتوكروز اللو ويكاون ولا كوا بعلم درجة عبيت نقرات اللو أبقرنا أفريكا بزعبا يرترادما بزعبا إدانا يرترادما أقداس حبريتاك بكمي مغنياتو بزعبو زقا ما دحزلو نقر زراء خوص لزلني بزعبو حدا قداس عبريتا كنهب كنفتنينا كالي بزعبا كأي بحري بزوح تحستا كلوانايو مغنياتو أب كبابينا بزوح زفتس أم نقرات سلو زلو مجمريا قن ايتن عبيت هقرات perspective محازا قداسي because what is going on أبتي بعبيت هقرات ايتاي كايدا لون تفليت كايوتي زيادة أب كبابينا بزوح زقبر زلو نقراتون بزسفح من قدك نردو نخل so let's start with لنكني أب حدا دفاتة أم نزوم عبيت هقرات. Now let's turn to Poland. The NATO member has accused Russia of violating its airspace. Warsaw says a suspected Russian missile exploded after hitting the ground in eastern Poland. The incident happened in a village located roughly 100 kilometers from the border with Ukraine. The explosion was reported this morning. Nobody was killed or wounded. No homes were hit. Poland's Prime Minister Donald Tusk visited the site of impact. Tusk called out Russia for the incident. He added that Polish military officials believe it was a Russian missile. Listen to this. Okay. زتري وزلهم قد محجي مجمريانا يكوننا نسمع زلنا انتاينا نسمع زلنا ناي راشا ميسايل ناي دوب ناي يوكرين سجيرو أمريت لولا أمريت ناي بولند كم زحرمي ينقرالو ني صبوغ زخونا مرداتانو زي بلو بولند مالت أبال حقر ناي أبال ناي نيتويو سلازين نيتو انتحرمكا نايس على حيلي نيتو تحريمو نحنت تحريمو نخلن كم زهر ما ويقول نحب حنت زقبر نخلاتن كم استقبر ناي كلاتن قبر مالتي كلا عال زغليو ارتكل حمشتك بحال مچم بزعق زي سمعنا لنا سلازي مجمريا زار سزيا نتكويناتنا يوكرين نوح زي تقاطاتلو سب حداس كنت كونت خليها قدم حجي ناي تمساسالي ناي درونات ناي راشا ابزبا ابزكا بابدوب ناي بولاند حريمان ينتبايلو برتع ميدياو غوسغواس تخايدلو نيرو بحرستو سنجزيجن اتندرونات نا يوكرين مخانن يوكرين داي مديلا نيتو نابت كوينات نمتاوز غبرتو مخانو بقال غازيطاني امريكا تقالي اجاي حجر ما بولند نتكونتات ناب نيتو غاز كان مسقعو كمستو سنجزي درونات ناي راشا اب رومانيا زبحال ابال ناي نيتو زخون حريما زبل زربا بسفح كزاربو لصنهم حجر ما نا بولند تحريم لو يبللو ازما لدما نتكوينات كاب يوكرين وسيتكا
ናይ ኔቶ ኩናት ንምግባሩ ዝግበር ዘሎ ጎስጓሲ ዝበሃል ስለዚ again ክንምንታይ ናብ ሓደጋ ገጽና ንኸይድ ከም ዘለና እዚ ኸይድ ከም ዘሎ ኩነታት ንምግንዛብ ጥራይ ዩክሬን ራሽያ ብብርቱዕ ይተሓራረም ኣለዋ ዩክሬን ብድሮናት ጌራ ሰፊሕ መጥቃዕታ ውሽጢ ራሽያ ኣካይዳ ከም ዘላ ዝገልጽ ሓበሬታ ኣሎ ከም ግብረ መልሳናቱ ራሽያ ብተደጋጋሚ ሓያል ዝኾነ ግብረ መልሲ እያ ትህብ ዘላ ሓንቲ ዘረባ ኣላ ኣብዚኣ ኤውሮፓን ብፍላይ ኢሊት ናይ ኤውሮፓ ኣብ ልዕሊ ራሽያ ዘለዎም ጌጋ መረዳእታ ነዚ ዓለም ናብ ሓደጋ ክወስዳ ይኽእል እዩ ዝብል ሓደ ፕሮፌሰር ናይ ኖርዌይ ዝበሎ Ukrainian strategy to pressure the Russian economy. They're also striking the Wildberries warehouses, the Amazon of Russia. They're striking their warehouses. Another one I think was struck today or yesterday. The intention seems to put enough pressure on Putin to accept some sort of deal to end the war. Do you think that strategy could work? No, not at all. But also, we keep referring to them as Ukrainian strikes, but these are done with NATO assistance. So this is NATO-Ukrainian strikes. But no, I think that's the objective. That is, strike these targets. Initially, the refineries were the primary targets. Now they're going after these warehouses, and that's the British link to this e-commerce giant Wildberries. እዚን ዘረባታት ቦጌርካ ተሰሚዕካዮም እዚ ናይ ዩክሬን ብተደጋጋሚ ናብ ውሽጢ ራሽያ ትገብሮ ዘላ መጥቃዕቲ ንፑቲንን ራሽያን ጸቕጢ ብምፍጣር ናብ ጣውላ ንከምፅወዮም ናይ ሓሳባት ናይ ኤውሮፓ ናይ ኔቶን ንራሽያን ንፑቲንን ጸቕጢን ተብዝሕካሉ ናብ ጣውላ መፅዩ ኔጎሽት ክገብር ይኽእል እዮም ዝብሉ ዘለዉ ኢሉ ብግዳ ሓቂ እቲ ዘጋጥም ዘሎ ባይታ ግን ብግምጣል እዮም ዝብሉ ዘለዉ ምክንያቱ ፕሮፌሰር ግለን ነዚ ኩነታት እዚ ነዊሕ እዋን ዝጠመቶን ዝተንተነሉን እንታይ ዝብል ዘሎ መረዳእታ ናይቲ ኩናት መጀመርያ ዩክሬን በይና ትሃርም የላን ብምሉእ እቲ ዕላማታት እቲ ብሳተላይት ዝወሃባ ዘሎ ኮኦርዲኔትስን ገለን ኔቶ እዩ ዝገብሮ ዘሎ ኣሜሪካ ድማ ብዓብዩ ትሳተፋላ ኣብዚ ጉዳይ እዚ ስለዚ እዚ ኩነታት እዚ ንራሽያውያን ብፍላይ ንፑቲን ኤግዚስተንሻል ዎር እዩ ናይ ህላወ ፈተናን ናይ ህላወ ኩናትን እዩ ዝካየድ ዘሎ ኢሎም ስለ ዝኣምኑ መጠን ከምኡ ዝገበርካሎ መጠኑ ግብረ መልሲ ናይ ራሽያ እናበርትዐ ክኸይድ ስለ ዝኽእል ናብ ሓደገኛ ደረጃ ናይቲ ኩናት ከነስፍሖ ዳ እምበር ራሽያ ናብ ጣውላ ነምፅኣ ከምዘየለና ምርዳእ ኣገዳሲ እዩ ዝብል ዘሎ ኣይሆፕ ነዛ ዘረባ እዚኣ ብዙሓት ኢሊት ናይ ኤውሮፓ ተቐበልዋ እንተዝኽእሉ ብከዝ at the end of the day መጠን ጸቕጢ ዘብዛሕካ መጠኑ መፍትሒ ኮንካ እንተምፅእ ዘለኻ እዩ ዝብለና ዘሎ እንታይ ዳ መሊስካ ነቲ ኩናት ናብ ዝገደደ ደረጃ ኢኻ ተሰጋግሮ ዘለኻ ናብ ሕማቕ ናብ ሓደገኛ ደረጃ ማኣዝንን ኢኻ ተሰጋግሮ ዘለኻ ስለዚ ልዑል ጥንቃቐ እንተተገበረ ዝሓሸ እዩ ምክንያቱ ንፑቲን ስለ ጸቕጢ ዝገበርካሉ መፍትሒ ክገብረልካ ወይ እውን ናብ ጣውላ ክመፅእ ዘይኮነ ናብ ዝገደደ ይክኸይድ ሓንቲ ለንቀነ ኣብ መንጎ ዶናልድ ትራምፕን ፑቲንን ዝተገበረ ኮንቨርሴሽን ኢሎም ብኮሜዲ ዝሰርሕዋ ከሪኩም how true this is ከምንምንታይ ናብ ሓቂ ዝቐረበ ኮሜዲ ምዃኑ ከሪኩም እየ where is this joke the funny joke ረይዋ Don't trick. Nice of you to fit me into your social calendar with Netanyahu and Zelensky. What a day it was with those two. One guy's always like, start the war. The other guy's always like, stop the war. I was like, Jesus, I'd rather be at a Funeral than this. Same. So we went to one. But anyway. ኣመንጎ ፑቲንን ዘለንስክን ፑቲንን ትራምፕ ዝተኻየደ ቴሌፎን ርክብ እዩ ክልተ ናይ ኩናት መራሕቲ ዘለንስክን ፑቲንን ቢቢ ነተንያሁን መፂኦም ኣብ ዙርዩ ዕንክሊል ክብሉ ቀኒዮም ክልቲኦም እቲ ሓደ ናይ ዩክሬን ነቲ ውግእ ጠጠው ኣበለለ ይብል እቲ ናይ እስራኤል ድማ ኩናት ይጀምረለ ይብለኒ ስለዚ ተገራጫዊ ንመን ከም ዝሰምዕ ልበይ ጠፊኡ ንቐኒዩ ሕጂ ታሕቶ ረይዋ እዛ ዘረባ እዚኣ ብዓቢ ደረጃ ትዝረብ ዘላ ከም ጆክ ገይሮም ኣምፅኦም ኣለዉ ስምዕዋ ሕጂ ናብ ፑቲን ሕቶ ከቕርብ እዩ ዶናልድ ትራምፕ Vladimir, I need you to be honest with me, okay? Have you been helping Iran to target American troops? Yes. Okay, great. Wait, what? I said yes. Okay, but you haven't been helping like a lot, right? Yes, I have. But it's not like having an impact, right? Are you trying to say I'm not good at my job? I didn't mean it like that. I'm just... እንታይ ኢሉ ሓተለስከ ኣገዳሲ ሕቶ ክሓተካ ግልፂ ኮይንካ ክትምልሰለይ ድማ ይደሊ ኢልዎሲ ንኢራን ወታደራዊ ዕላማታት ናይ ኣሜሪካ ብታርጌት ንክሓርሙስ ትሕግዞም ኣለኻ ዲኻ ኢሉ ይሓቶ ማለት እዩ ማለሲ ንበይዛት ናይ ኣሜሪካ ከምኡ ድማ ሰንሲቲቭ ቦታታት ናትና ንክትሃርም ናይ ሳተላይት ኢሜጅስ እናሃብካ ንኢራን ትሕግዛ ኣለኻ ዲኻ ኢሉ ሓቲትዎ መልሲ ናይ ፑቲን ከ ሕርክርክ ዘይብሉ እዩ የስ ኢልዎ እንታይ ኢልካኒ ኢልዎስ የስ ኢለካ ኢልዎ ግን ሓገዝ ናትካስ ኣመና ገጅፍ ኣይኮነን ምሽ ኢልዎ ኖ ዓብዪ ሓገዝ ኢልዎ እወ ኣብ ሓገዝ ኢልዎ እሞ እቲ ሓገዝ ናትካ ኸ ውፅኢት የምፅእ ያለን ብዙሕ ምሽ ኢልዎ
ንዓይዲ ካትነዕቀኒ ዘለኻ ዓቕሚ የብልካ እንዲ ካትብለኒ ዘለኻ ኢልዎ እንታይ ማለት እዩ ፅቡቅ ጌረ ይሕግዛ ኣለኹን ኢራን ኢሉ ዝምልሰሉ ዘሎ ሕጂ እታ ዘረባ ናበይ ክትወየራ ይዋ So yes. Still yes? Yes. Gah, sorry, but let me ask you, aren't you helping Ukraine to target? Thank you for your attention to this matter. Bye. ፑቲን ድማ ነታ ሕቶ ግምጥል ኣቢሉ ሓንሳብ ባክ ሓተካ ኢልዎ ንስኻ ንዩክሬን ናብ ውሽጢ ራሽያ ዕላማታት ንክትሃርም ትሕግዛ ኣለካ እንዲ ኸልዎስ የቐኒ የለይ ብዛዕባ ዛ ቴሌፎን ኢልዎ ምክንያቱ ን4 ዓመትን ምንፍቕን ወይ ምፈራቐን ዩክሬን ኣብ ውሽጢ ራሽያ ወይ ኩሉ ትገብሮ ዘላ መጥቃዕትታት ናይ ዩክሬን ኣሜሪካ ትታርጌት ትስትባደላ ሳተላይት ኢሜጅስ ኩሉ ዘለዎም ሰም እዩ ስለዚ ን4 ዓመታት ልዕልዩ ትሕግዞም ዘለኻ ለንቀነ ኢራን ሃሪማትን ኢልካ ምንን ምባል ትርጉም የብሉ ምክንያቱ ንስኻ ትገብሮ ዘለኻ አንጻረይ እያ አንጻርካ ዝገብር ዘለኹ ስለዚ ጎሲምካያ ቁሒምካያ ትንበል ጥራይ ኢልዎ እዩ ዝበሃል ዘሎ እዛ ዘረባ እዚኣ በዚያ መንገዲ በዛ ጆክ እዚኣ ጥራይ ክትውዳእ ትኽእል ኣይኮነትን ስለዚ this is very interesting. Deployed additional Su-30SM-2 fighter jets to Kaliningrad for new precision strike exercises. The latest deployment has renewed security concerns across NATO's eastern flank after the reported missile incident in Poland. Moscow says the aircraft rehearsed long-range strike missions against simulated military targets. The drills underline Kaliningrad's growing role. ከምዚ ትሪእዎ ዘለኹም ራሽያ ገጅፍ ዝኾነ ወታደራዊ ምንቅስቃሳት ትገብር ከም ዘላ ምክንያቱ እቲ ኤስካሌሽን ደረጃ እቲ ዕግርግር ናይቲ ኩናት መሊሱ እናገደደ ይኸይድ ስለ ዘሎ ራሽያ ነፈርቲ ኩናታ ይኹን ኒኩለራታና ብዙሕ ተንቀሳቀስ ከም ዘላን ዝኣክል መጠንቀቅታታት ክትብ ትፍትን ከም ዘላን ግን እዚ መጠንቀቅታታት እዚ ብዙሕ ይሰርሕ የለን ኣብዚ እዋን እዚ ቢካዝ እቲ ኤስካሌሽን ደረጃ ናይ ኔቶ ከምኡ ናይ ዩክሬንን ናይ ኤውሮፓን መሊሱ እናገደደ ይኸይድ ከም ዘሎ እዩ ዝንገር ዘሎ መውዳእታ ኤውሮፓ ዘለና እዚ ጉዳይ እዚ ኣይግበሮ ጥራይና ንብል ኣይግበሮ እዚ ጉዳይ እዚ ናብ ሕማቅ ገፁ ክምዕብል ዝኽእል እዩ ኣይግበሮ ምናልባት ልቢ ወሲኾም ኣብ ገለ ደረጃ በስማም ይብሉ ኾኑ እሞ ተረጋጊዮም ጉዳዮም ሰላም ክፈትሕሉ ዝኽእሉ መንገዲ ክፈጥሩ ይኽእሉ ኾኑ that's our wish ናትና ትምኒት ባህጊ ናብኡ ዝኸደይ ቢካዝ እቲ ኩናት እናኸበደ እናበርትዐ እንድሕር ኸይዱ ናበይ ክወስድ ከም ዝኽእል I think ዝጠፍአና ኣይመስለንን እዚ እቲ ሓደ ውድድር እዩ መወዳእታ የብሉን ብዛዕባ እዚ ጥራይ ሰዓት ምሉእ ክትዛረብ ትኽእል ኢኻ ዝኣክል ሪሶርስ ኣሎ ሕጂ ኣብዘን ዝሓለፈ 14 ሰዓታት ጥራይ ራሽያ ገጅፍ ደብደባ ኣካይዳ ኣላ እንኳላይ መደበራት ናይ ድሮናትን ናይ ገለ ናይ ዩክሬን ሃሪማ ኣላ ከምኡ ድማ ዩክሬን መዓት ድሮናት ጌራ ዌርሃውስስ መኻዚኖታት ናይ ትካላት ናይ ገለ መለ ሃሪማ ከም ዘላ ይዝረብ ኣሎ ንኩሉ ከንራኸበሉ ስለዘይንኽእል ዓብ ስእሊ ጥራይ ይብናኩም ኣለና ካልእ ኣገዳሲ ኩናት ዝብልዎ ዘለዉ ድማ ናብ ቻይና ኣሜሪካ መቸም ንኩሉ ነገር ናብ ኩናት ገጾም እዮም ከፅርይዎ ዝደልዩ ወላ ናይ ቴክኖሎጂ ውድድር ኩናት እዮም ዝብልዎ ዘለዉ ስምዑ ላይ ኣብዚ We're also making sure that we lead. So we're leading China in AI by a lot. China has virtually no controls. It's freewheeling a little bit. So we have to be careful in both ways. We don't want to restrict them where all of a sudden we come in second to China. Whoever wins with AI is going to win. That's how big it is. So it's bigger than the internet ever was. There is the statement that got a lot of attention. President Trump weighing tighter AI controls, but warning that the U.S. must not give up our lead against China. Tech leaders. AI arms race ይብል ኣሎ ስለዚ ዶናልድ ትራምፕ ኣብ AI ውድድር ብርቱዕ ከም ዘሎን ቻይና ድማ ተቐርቦም ከም ዘላን ኣብ ብዙሕ ደረጃ ድማ ንክትሓልፎም ዝዓበየ ዕድል ከም ዘለዋን ብናይ ኢሎን ማስክ ዘረባ እንድሕር ኮይኑ ድማ ናይ ግዜ ሕቶ እምበር ቻይና ንክትሓልፈና ኩሉ ተኽእሎታት ከም ዘለዋ እዩ ዝነግር ዘሎ ሓሊፋቶም ክሳብ ሕጂ ሓሊፋቶም ተዘየላ ማለት እዩ ከም ንሪኦ ዘለና እዚ AI ሬስ ወይ እውን እዚ ውድድር ናይ AI ነዚ ውድድር ዝሰዓረ ትመፅእ ዘላ ዘበን እዛ ዘበን እዚኣ ዘን 100 ዓመትን ድሕሪኡ ዘሎን ንሱ ክመርሓና ዓለምና እዮም ዝብሉና ዘሎ መን ከም ዝብል ዘሎ ኣሜሪካ ስለዚ እዚ ውድድር እዚ AI ማለት ኣብ AI ዝተዓወተ ኣብ ወታደራዊ ፀብለልትነት ክህልዎ ኣብ ቴክኖሎጂ ኣብ ሲቪላዊ ኣብ ኩሉ ፀብለልትነት ክህልዎ ስለ ዝኾነ whoever wins this race gonna win the next century እዩ ዝበሃል ዘሎ ኣሜሪካውያን ድማ ልክዕ ከምዚ ናይ ዓውደ ኩናት ውድድር ገይሮም ወሲዶም ኣለዉ ዚሮ ሳም ጌም ድማ ክፃወቱ ይፍትን ኣለዉ ወይ ንሕና ንስዕር ናይ ግድን ንሕና ክንስዕር ኣለና ብዝኾነ እዮም ዋጋ ማዕረ ማዕረ ዝበሃል የለን ክንስዕር ኣለና ዝብል ዓይነት ሜንታሊቲ ሕማቕ ኣይኮነን ግን ናብ ኩናት ክወዘካ ዝኽእል ኣተሓሳስባ እዚ ክልቴኻ ነናትካ እናገበርካ እውን ክትነብረሉ ትኽእል ዓለም ኣሎ እዩ ልግዳስ በዛ ዓይኒ ይርእይዎ የለውን ዋላ እቶም ብርትዓውያን ተዛረብቲ ናይ ኣሜሪካ ግን ኣብዚ ናይ AI ክንዛረብ ከለና መን ክዕወት ዝኽእል እዮም ዝብሉ ዘለዉ probably ናይ ቻይና ኮንሰፕቲ ክዕወት ይብሉ ኣለዉ ለሚ show you why ናይ ቻይና ኮንሰፕት ክዕወት ከም ዝኽእል ዋላ እቲ ናይ ኣሜሪካ ቲንክ ታንክስ ሚድያታት ናብኡ ዘተኩር ዘሎ there is a very important aspect ናይ ኣሜሪካ ዝያዳ ክትዕውቶም ትኽእል እያ ኢሎም ዝነግሩና ዘለዉ listen to them ባዕላቶም ክነግሩና ከለዉ I'm not exaggerating or adding anything
ባዕሎም ናይ ኣሜሪካ ሚድያታት ዘውፅዎ ዘለዉ ሓበሬታ እየክበኩም and that is where is that video ምክንያቱ እቲ open versus closed ዝበሃል ኮንሰፕት እዩ ተዛረብ ዘሎ ኣብ AIC ክልተ ዓይነት ኦፕሽንስ እዩ ዘለካ ናይ ኣሜሪካ ኦፕሽን ኣሎ ናይ ቻይና ድማ ኦፕሽን ኣሎ እቲ ኦፕሽንስ ድማ where is that man በዚህ እንዴት ትሕዝቶታት ሓደ ግዜ okay A new divide has opened up in AI, open versus closed. Scaling of open source models, I think it's going down a very dangerous path. Open source models that are excellent should be used. Closed AI is what most people know. OpenAI's ChatGPT, Anthropic's Claude, Google's Gemini, they're most powerful. ሕጂ ተዘረባ እንታዩ ኣብ AI race we ውድድር ናይ AI እንዲና ዘለና ክልተ ዓይነት ሞዴልስ አለ ወይ ክልተ ዓይነት ኮንሰፕት ኣሎ closed and open ዝበሃል ነቲ ዝተዋሃበ ኮንሰፕት ናይቲ AI ካልኦት ሰባት ኣብ ልዕሊኡ ከማዕብሉ ይኽእሉ እዮም እዚ ማለት ድማ ርትዓዊ ቴክኖሎጂካዊ ኣጠቃቅማ ማለት እዩ ወይ ከዓ ርትዓዊ ውድድር ማለት እዩ ስለዚ ኤርትራ ንኣብነት ኣቕሚ እንተለዋ ካብቲ ናይ ቻይና ኦፕን ሶርስ ዝብልዎ ዘለዉ ወሲድካ ናትካ ዳይሜንሽንስ ወሲድካ ንዓኻ ዝኸውን እውን ክትገብር ትኽእል ኢኻ ማለት እዩ ስለዚ ክፉት እንተር ኮይኑ እቲ ዝበለፀ ማለት እዩ ነቲ መፋትሕ ከመይ ጌርካ ክሰርሕ ከም ትኽእል ዘርእየካ ማለት እዩ ክሎዝድ ድማ እዚ ናይ ኣሜሪካ ገንዘብ ከፊልካ ጥራይ ክራይ ገዛ ከፊልካ ጥራይ ካ ትጥቀመሉ ስለዚ ናይ ኣሜሪካ ቶም ሓያላት ዝበሃሉ ዘለዉ ጀመናይ በሎ ክሎዝ በሎ አንትሮፒክ ማለት ከምውን ኦፕን AI ናይ ኢሎን ማስክ እውን ወሲኽካ ብምሉኦም ክሎዝድ እዮም እዚኣቶም ኣሜሪካውያን እንታይ ይብሉ ኣለዉ እዚ ነገር እዚ ንኣሜሪካ ክቐትላ እዩ ምክንያቱ እንድሕሪ እዚ ኩሉ ሞዴላት ዕፁብ ኮይኑ ዓለም ናይ መን እያ ክትጥቀም ኢሉ ናይ ቻይና ምክንያቱ ናይ ቻይና ክፉት ስለ ዝኾነ ሰባት ነቲ ናይ ቻይና ሞዴል ክጥቀሙ ክፍትኑ እዮም ኣብ ልዕሊኦም ከማዕብሉ ክፍትኑ እዚ ማለት ድማ ንቻይና ዓብ ፀብለልትነት ከባዩ ምክንያቱ ናይ ኣሜሪካ ሓደ ክትካረዮ ክቡር እዩ ካልኣይ ድማ ኩሉ ግዜ ተኻራዩ ኮይንካ ኣብ ትሕቲ ኣሜሪካ ኣብ ዝደለይዎ ግዜ ክዓፅፉካ ስለ ዝኽእሉ ንኣሜሪካ ኣሚንካ ቴክኖሎጂኻን ሃገርካን ኣሕሪፍካ ዘይምሃብ እንታይ ዳ ካብ ቻይና ነቲ ሞዴል ወሲድካ ናትካ ሞዲፊኬሽንስ ወሲድካ ንሃገርካን ንህዝብኻን ዝጠቅም ጌርካ ከተማዕብሎ ምኻል ግን እቲ መሰረት ናይ ቴክኖሎጂ ግን ናይ መን እዩ ናይ ቻይና እዩ ስለዚ ቻይና ቁፅፅር ኣለዋ ማለት ኣብ ልዕሊኻ ወላ ሙሉእ ብሙሉእ ዘይተቆፃፀረትካ ፅልዋ ኣለዋ ቁፅፅር ዘይኮነ ፅልዋ ኣለዋ ስለዚ እዚ ሞዴል እዚ ነቶም ዓበይቲ ናይ AI ካምፓኒታትን ሃገርን ኣብ ከቢድ ዝኾነ ክትዕኢት ሂቦም ኣሎ ስለዚ ኣይናዩ ትቕኑዕ ኣሜሪካ በዚ መንገዲ ኸይዳ ንዓለም ክትቆፃፀራ ትኽእል ዶ ክትመርሓ ትኽእል ዶ ወይስ እቲ ናይ ቻይና ሞዴል እዩ ከዋፅእ ዝኽእል ኣብኡ ዘሎ ትዘረባ access. Openweight AI is different. The model can be downloaded, inspected, customized, run on your own infrastructure, and it's often cheaper. China's DeepSeek was the wake-up call. Then Z.AI's latest GLM model. So ከም ትሪእዎም ዘለኹ ኣሜሪካውያን ብመሰረቱ ተተሓሓዛ ናይ ቴክኖሎጂ ናቶም ካህስዮም ከም ዝኽእል እዮም ዝነግሩ ዘለዉ በዚ መንፅር ድማ እዚ ውድድር እዚ ንሕና ክንዕወተሉ ዋላ እንተኾና ኣገባብ ናትና ክንቅይር ኣለና ዝብሉ ክህሉ ከለዉ እቶም ካልኦት ድማ ኖ ተኻርዩ ጥራይ ሰብ ክጥቀመሉ ዘለዎ ብዕፁብ መንገዲ ተኮይኑ ጥራዩ ውሑስ ዝኾነ ምዕባለ ክረጋገፅ ዝኽእል ዝብል ካለዎ ኣሜሪካ AI ክፉት ክኸውን ኣለዎ ዘይኮነሲ ነቲ ክፉት ዘሎ ክንእግዶ ኣለና እዮም ዝብሉ ዘለዉ ግርሚ ዝብለኩም ነቲ ናይ ቻይና ብክፉት ንካልኦት ዝወሃብ ዘሎ ክዕፀወሉ ዝኽእል መንገዲ ምፍጣር የድልየና ተዘየለ ንሳቶም ክበልዑና ፅልዋ ናይ AI ድማ ቻይና ክትዕወተሉ እያ በዚ ትኸዶ ዘላ መንገዲ እዮም ዝብሉ ዘሎ ክሬዚ ወይ ናትና ተጠቀም ወይ AI ዝበሃል ክጥቀም የብልካን ብሓይሊ ብፍንጫ ልክዕ ከምዚ ናይ ተስላ ክቡር ስለ ዝኾነ ሰብ ተስላ ወይ ኤሌክትሪክ ካር ክገዝእ ተደይኪኢሉ ኣብ ኣሜሪካ እንታይ ገብርዎ ኣለዉ ካብ ቻይና ዝመፅእ ሕሱር ብሉፅ ዝኾነ ንብረት ከይትጥቀም ከመይ እዮም ትገብሩ ንኤሮጳ ከምኡ ክገብርዎም ይፍትኑ ኣለዉ ንካናዳ ከምኡ በሉ ይብልዎም ኣለዉ ዳርጋ ኣንፃር ኢራሽናል በቃ ዘይከውን ውሳነታት ብሓይሊ በፍንጫ ክትገብሮ የገድዱካ ኣለዉ እዚ ካ እንታይ እዩ ዓለቑ እዩ ኣብ መወዳእታ ድማ ይዕውተካን እዩ ክፉት ዝኾነ ውድድር ኣሜሪካ እዚ ኩሉ ሓያል ኮይና ትቕፅል ዝነበረት ትበሃል ክፉት ዝኾነ ቁጠባ ቀደም ኣሜሪካ ምንታይ ትእግደካ ወይ እውን ተዓፅወካ ዕዳጋታትካ ተዓፁ ከም ዘለካ ናፃ ውድድር ትኽልክል ምህላውካ እንተፈሊጥያ ትቐፅዓካ ሎሚ ኸ ናፃ ውድድር ዝበሃል ኣይደልይዎን እዮም ዓለቑ ጥራይ እዮም ዝደልዩ ዘለዉ ብፍላይ ኣብ ነፍሲ ወከፍ ውድድር ናይ ናፃ ቻይና ስለ ትቅድሞም ዘላ ነቲ ናይ ናፃ ውድድር ጠጠው ከብልዎ እዮም ዝደልዩ ዘለዉ that's why ድማ UN ዝበሃል ኣየድልን እዩ ወርልድ WTO ወርልድ ትሬድ ኦርጋናይዜሽን ዝበሃል ኣየድልን እዩ ከምዚ ኣየድልን እዩ ዝብሉ ዘለዉ ናፃ ውድድር ከምኡ እዚ ናይ ዓለምና ንግዲ ግሎባላይዜሽን ዝበሃል ቀታሊ እዩ ቀደም ኣሜሪካ ግሎባላይዜሽን ኩሉ እዚ ትካላት ናይ ዓለምና ኣሜሪካ እያ ጌራቶ ስለዚ ዘርባሓ ዝነበረ ሎሚ ብሙሉእ ኣልያ ኣነ ብዝመርሖ ወላ ዩሮፕያን ዩኒዮን እውን ኣየድልን እዩ
ምስ ነፍስ ወከፍ ሃገርና ዲል ክንገብር እንደሊ ኣፍሪካን ዩኒየን እውን ክሳዕ ክንዱ ክሕይል የብሉ ምክንያቱ ምስ ነፍስ ወከፍ ሃገርና ኣፍሪካ ኢና ዲል ክንገብር እንደሊ ዝብል ዘረባ ይህ መደይሎም ዝገብርዎ ዘለዉ ምክንያቱ ንንእሽተይ ሃገር ዓሚፅካ ኣፈራሪካ ኣብ ናትካ መስመር ክትእትዋ ትኽእል ኢኻ እንተ ሓቢሮም ግን ዓበይቲ ስለ ዝኾኑ ኔጎሽቲንግ ፓወር ናቶም ስለ ዝሕይል ዕድል ኣይህቡኻን እዮም ብዝብል እዩ ኣጋይን ኣሜሪካን ቻይናን ኣብ ኩሉ ዓውዲ ስለ ዝኾነ ውድድሮም ሕጂ ድማ ካልእ መኽሰሲ ድማ ረኺቦም ኣለዉ Iran could be getting a major package from China, with the regime reportedly set to receive Chinese shoulder-launched missile systems. Chief National Security Correspondent Jennifer Griffin reports live in D.C. for us this afternoon. Jennifer, what are we hearing on this? Well, Bill, President Trump says he'd be surprised if reporting that Iran is set to receive 400 Chinese-made shoulder-fired air defense missile launchers is true. The reported $60 to $70 million purchase, exclusively reported by Reuters. ከምዛ ትሪእዋ ዘለኹም ቻይና ንኢራን ኣፅዋር ትሕግዝ ኣላ ዝብል ዘረባ ድማ ዓብዪ ቶኪንግ ፖይንት ወይ ከዓ ዓብዪ ኣጀንዳ ኮይኑ ኣብ ሚድያታት ናይ ኣሜሪካ ብላዕልን ታሕትን ሓፍ ኮፍ የብልዎ ኣለው ቻይና ድማ ዝበልኩም ተበልኩም ብፍፁም ዘገርመና ኣይኮነን ናይ ግድን ኣብ ናትኩም ዲቤትስ ቻይና ክትእቱ ግድን ስለ ዝኾነ ብዛዕባ ቻይና ክትዛረቡ ዋዕሉ ሕዘሩ ንሕና ኣብ ስራሕና ኣለና ኣብ ካልእ ጉዳያትና ኣለና ንስኻትኩም ግን ብዛዕባና ኣብ ዘለና ያለውን ዘየለና ኣለውን ኣብ ዝኸድናዮን ዘይከድናዮን ደድሕረና እናኸትኩም ከሱና ንቡር ስለ ዝኾነ good luck with that but we are not in this game ደድሕረኹም ንጎየሉ ደድሕረኹም ኣብ ኣጀንዳኹም ጠንቀላላዕ ንብለሉ መንገዲ የብልናን እዮም ዝብሉ ዘለዉ እዚ ኩነታት እዚ ድማ ነፍሱ ዝኻለ ኣዛራቢ ኮይኑሎ ማለት እዩ እዚ ኻ እንታይ ዘርእየካ ኣብ መወዳእታ ኣሜሪካ እቶም ተኣምኖም ዝነበረት ሃገራት ኤውሮጳ ፅቡቕ ይኸዱላ የለውን ስለዚ ንበይና ኮይና ስለ ዝስማዓ ዘሎ ምስ ብዙሓት ሓያላት ድማ ተን ኣንፃራ ዝኾና ራሽያ በቲ ሓደ በይኑ ገጢሙ ኣብ ከቢድ ዝኾነ መዋጥር ገይሩሎም ኣሎ ኢራን ንበይኑ ብቐሊሉ ክሰዓር ይኽእል የለን ቻይና ድማ ከም ትሪእዎ ዘለኹም ነቲ ሓጓፍ ተጠቒሙ ኣብ ኩሉ ዓውዲ ንኣሜሪካ ከሰንብዳ እዩ ዝረአ ዘሎ ስለዚ ኣሜሪካ is really cornered ኣብዚ ጉዳይ ክትሪኦ ከለኻ መብዛሕትኦም ኪላታት ከም ዝብልዎ ኣሜሪካ ንኩሉ ገዲፋ ኣብ ምዕባለ እንተተተኩር ገለ ነገር ምገበረት ግን እዚ ካብ ኩናት ናብ ኩናት ካብ ባእሲ ናብ ካእሲ ካብ ሽግር ናብ ሽግር ምዝላል ግን ንኣሜሪካ መሊሳ ጉድጓዳ ከም ትውዒት ዝገብራ ዘሎ ዝብሉ ኢሎም ዝምግቱ ብዙሓት እዮም ብሓፈሻ ዶናልድ ትራምፕ ሓቲቶሞ ስለምንታይ ከምዚ ዓይነት ኣፅዋር ናይ ቻይና እናኣተወ ከሎ እንታይ ይስማዓካ ኢሎሞ ያ ከምኡ ኣይገብርን ኢሉ መብፅዓትኒ ነይሩ ግን ኣብ ኩናትካ ዘይተርፍ ስለ ዝኾነ እንታይ ሞ ክንብል ኢና እዚ ዓይነቱ መልሲ የብሉን there's nothing ክገብሮ ዝኽእል ወይ ክብሎ ዝኽእል ነገር የለን ምክንያቱ again ቻይና ሰዋት ክብሎ ክእሉ እዮም ከምዚ ኣፅዋር ትህብ ኣለኻ እንተሪኢሎሞ ሰዋት ንስኻስ ንኩሉ ንታይዋን እንዳትሸይጥ ኣለኻ እንትዕጥቕ ኣለኻ እንተኢሎሞ እንታይ ደኽብል እዩ ፈጠጥ ኢልካ ትምባል እኮ there's nothing you can do or you can say ታይዋን ነቢልዮናት ኣፅዋር ትዕጥቓ ዘለኻ ስኻ ኣይኮንካ ሰብ ንኢራን ኣይኮነ ወላ ምሻት ኣይኮነ ወላ እንትሓገዝና እያ where is the problem ክብልዎ እዮም ቻይና ከምኡ ይብሉን እዮም of course ምክንያቱ እቲ ኣጀንዳታት ስለ ዝፈልጥዎ ኣብቲ ኣጀንዳታት ክወርዱ ይደልዩን እዮም ኣብ ቁጠብኦም ኣብ ምዕባሎም ጥራይ ከተኩሩ ኣሜሪካ ግን ኣብ ድራማታት ናይ ኩናት ክትነብር እዮም ዝደልይዋ ዘለዉ ስለዚ ልክዕ ከምዚ ክልተ ሰባት ኣለዉ ንስኻ ኣብ ደንደስ ኣብ ፅቡቕ ቦታ ኮይንካ ኣለኻ እቲ ሓደ ድማ ኣብ ጭቃ ጨፈቃ ትይሎ ታሕቲ ኮይኑ ንዓነ ቃለስ ይብለካ ኣሎ ንዓነ ቃለስ ይብለካ ኣሎ ሰው ኣብቲ ጭቃ እንተኣቲኻ ከይተቃለስካ ከለኻ ትስዒርካ ኣለኻ ስኻ ኣብቲ ሰልምንተ ወሪድካ ኣሎ ኣብቲ ንሱ ዘለዎ ጓሓፍ እንድሕር ወሪድካ ከይተበኣስካ ኣውዲቕካ ዲኻ ኣውዳቕካያን ኣየገድስን እዩ ስኻ ተፀይቕካ ተሳዒርካ ኢኻ እንተኸኢልካ ስሒቕካ ክትከይድ ኣለካ ምክንያቱ ኣብቲ ጭቃ ብምውራድካ ጥራይ ተሳዒርካ ስለ ዘለኻ ስኻ ኣብ ጭቃ እንተወሪድካ ድማ ናይ ጭቃ ተመክሮ ስለ ዘለዎ ኣብቲ ጭቃ ጨፈቕፈቕ ከብለካ ከውድቐካ ላ ክጨፋልቐካ ንኽእል እዩ ስለዚ ሓደ ግዜ ኣብዘይ ቦታኻ ከይድካ ክትበኣስ እውን የብልካ ኣብነት ክበኩም ለንቀነ ብዛዕባይ ብዙሓት ዝዛረቡ ይሩ ኣለኹ የማንን ፀጋምን ከምዚ ዶ ከምዚ ኢሉ ንኤርትራ ከምዚ ይብሉ ሓሶት ገለ ብዙሕ መልሲ ክትቦም ትኽእል ኢኻ ግን ኣብ መወዳእታ ወላ ነዛ ዘረባ እዚኣ ንካልኦት እውን ምክርክብ ከለኹ ነዞም ካብ ኤርትራ ቪድዮታት እናገበሩ ክምልሱሎም ዝፍትኑ ምስጢር እንታይ እዩ ንስኻ መመላስካ ነቲ ኣጀንዳ ነቲ ዝዛረብ ዘሎ ጥጦ ተብሎ ማለት ኣይኮነን ተወሳኺ ቪድዮ ንክገብር ግን ኣፍትገ ትኸፍተሉ ማለት እዩ ሓደ ግዜ ብዛዕባኻ ክዛረቡ ከለዉ ሸለል ኢልካ ናይ ምኻል ክእለት እውን ኣድላይ እዩ ምክንያቱ it doesn't bring much ንዓታቶም ትራፊክ ከምፃሎም እዩ ኣቴንሽን ክቦም እዩ ንስኻ ዝበልካ ተመጎድካ ጭብጢ ተምፃኻ ገለን ተምፃኻ ንዓታቶም ጭብጢ ክሰምዑ ኢሎም ዘይኮኑስ ቪው እያ ዝያዳ ተገድሶም ስለዚ ከምኡ ንድሕሪ ኮይኑ ስራሕካ ጥራይ ትሰርሕ
أتي قام أتي قليبل نسخة سرحة تراي تسرح تخيل كا زعرن طلاب سرحة تعري كستخاخل زقبون تلو نسخاخل كا كجبر زلو ناقبر كاتخي because الميديا سلازلنا every day تنسينا خن زارب كنكلالنا قالينا حبريتان دلي ريسيرش خن كايدا لنا كم قرص كنكلالنا قال خن قبرالنا زي خن تفعلن كالوت جن أبيلوتي قال من قدنا بلوت قال من قد زيارة سلدشيات سلزخيد دراماتات سلدشيات أبت دراماتات زيارة يتوكرو دراماتات دم بيلا يزسرهم تريهم يخابك دك سم زنبرو حفيلهم يمسوا ونهات دراماتات دراما سيلس دراما مرة يدشيات سلزي أمريكا دما ناي دراما هاجر سلز غنى دونالد ترامب ناي دراما إنه تشاينا أبت دراما تومي دلله سوم كان تايبلو له أنا فريتنا لنا تشترى أبت دراما خمسينا أنك على نبللو كنتات يبلنان يبللو this is a very smart one اني نلبام كم غير كات حلفو زلك نغزل ناب دونالد ترامب نتوجنا بماكلاي مبرا back machine. Remember when Donald Trump called his war with Iran a short-term excursion? Well, now it's an unmitigated disaster. Attacks are escalating across the Middle East, and gas, grocery, and emergency energy prices continue to surge here at home. And here's the thing. Donald Trump knows how bad and unpopular this all is, and it appears to be getting to him just a little bit. NBC News reports that angry about his military options and frustrated that he can't close the deal with Iran. كم تري وزلهم دونالد ترامب حصير جزيل زجمرو كينات فلسي نابتن كم زي بالغيرو كم سلم خوين قد أبي الحزب والله مستم أما خرطناتو دما أب كبيد بأسن أجرجرن أو يبل كم زلوا يزنقر so he is just سلمي حزب والله and he doesn't know what to do with it نماني ولا مستم أما خرطناتو مسمى خرطناتو أكبيد بأس كم زلوا نمان كم زعمن نايمن مخرج كم زوسد يتشجر زلوا يزبازل لذي دونالد ترامب is in this دليل أتي وتيفا بزا قدايزيا مواز أوجن يلن أنتي تبعتي ريبورت نيراتني 3-4 دمس تاتلو أبتوشتو نايمن دمس زي سأرخوني زبازلو أي ناي دمس دونالد ترامب تسمع زخون ما نايمن أدفايس نايمن مخرج تختيلو يخيل مغنياتو أتنس زخطلو نسو وساني يخوني يوم زبلو زلو for example أبزياني راتن أنتي صحفتي ذهبوني أبتي إنر سيركل ناي دونالد ترامب زقات أمزلو درامان بأسن يمزلو وزلو يا ريوا صحف قريبة مليني رام بقال بوينت انتهي يمزلو زلو أبوشت دونالد ترامب أبتي محضراني دونالد ترامب ممقال تفتي رقم زلو مئتي تحت زلو منيستر مكل خالوي كا نا إسرائيل بانديرا وقاتو زلو مالتيو إسرائيل وقيتاتو زلا نسو كوينات رايزبل زلو is the loudest voice for force highly raisable zelo backing بمن كي تقفل backing Adam Cooper's 10-14 they campaign to get Iran's missile arsenal سلازي كومدماتي نتكوينات ابتسنتكم كوينو زمر حزولتي ادميرال دي ولا جنرال ادميرال اللي مثلني كوبرز بحال نسون كاب 10-14 معلتات صعق زخنه ابت وتهدراو علاماتاتنا ايران تحريمنا كنبركم نخلينا زمسل زربا سلازي منيستر مكل خالن نتكوينات زمر حزولو ادميرال انكليتيوم كوينات يم زمر حزولو اوف كورس كالو نايت بيمنخا كاين حلقه صافنايتهم سراوي زبال كاين the joint chiefs chairman مالتيو place the brake سدما فرينو خوينلو walking Trump through a second and third order consequences and warning that Patriot and THAAD stocks are needed to protect bases. اتي حلقه صاف وي نايتم ثلاثه ناي بحرين ناي مريت ناي سماي ناتوم chairman مالتيو اتي جنرال كاين زبال دما نو خول مكل خال سلازي بلنا بيزاتنا كسيوم زكونا دما كواص انا يكونن سو اذا كنا تاتزي كواص انا يكلني يبل له خاصو سنو كله كرزق الجنرال لما تزعبي دونالد ترامب لما كما كرزق بو كاونا يكلني يبل له سالساي روبيو the minister of the ويكا national security advisor زولدما repeating that America stays committed to diplomacy while insisting Iran has to be serious and framing the war as a defense of navigation. Marco Rubio again نايكويناتيو قل دبلوماسي نقبرنا إيران دما حركت ولا ناخذ كل هاللوازم السلزة ربالو. Vance, J.D. Vance has pushed privately for the diplomatic track and joined Kane in asking what a bigger campaign would actually achieve. تي مخطط البريزنت دما مستي على غاصف نايتهم سراويت كوينو زلو بحادو خينهم
عاب كوينات جيرنا انتاينا خنركب نخل كابز حج جيرنا زلنا حجي دبدبنا هريمنا نينا انتاي كم صالنا يخد زبل زرباي لذي ترامب swings between all of it ترامب ما كاب حدنا بحدنا خر تقرأ أو مخرس لازم وهذا زلوا بده fucking shit نابله ذفكر زلوا ولا حنت خجبراي كلني زلوا of course يدبدب على ما تقعدتي قصلا له إيران ما قبر مال ستبلع كل زد ما عبتي كبيز خونه تقاومنا حزب زغت مالو زلوا بتكوينات ديزاستر كوينو أبز خدلو زلوا كنتاي نبز خد خيرو دما مفتوحي أبز يرغبلو زلوا كنتاتي نازلنا so again دونالد ترامب إتاع قداي نابي كم زبلات في وخم زلوا يزنقر نبز خد نبتن تبله موصي زبال سين الله لزوج دايزيا تمنعو كما خروز جبودما تمغاغيلو مالو نتنياهو بقديو أبو جيش سلزقني ناتو أجندة هذا مالو بتدحرج مالتي لذي كابز تبقسي دونالد ترامب يقر أن يعقرقرن على لوز بعال زربا كابزيز مسوزل بتحدد ما بوتينن شندما نتي حق زلو خايب بحالالو سو كابز تبقسي ميم دونالد ترامب كلها توكينات كاب كتر وصاي كده طلعت بحال. It was only yesterday that President Trump threatened a heavy response to Iran's surprise attacks earlier in the previous day. And sure enough, Central Command has confirmed overnight America delivered. Over a 2-hour window, there was a succession of attacks against Iran military targets. They included missiles, drones, surveillance capability, and a number of other targets in the region. Central Command have released this footage only earlier today. The US cannot give up. كم زاتري وازلهم إذا كيناتنا بياخد كي تخل دونالد ترامب يدبدب كم زلون زكالو نجري جبر كم زلون جن ولا حنت لو تيمس يلن التنريو زلنا كونتات كينات كابتي نورمالي بوتا أب إيران تراي كونو لزجبو وزيو مليسو أسفح في كم زلون حنت كابتن كم أبن نزتك أسحجي وش ما ترموزيو أو وش ما ترموز انتاي أمارات زلوا دونالد ترامب what can he do what options does he have نزبل كنركن في التنينا مغنياتو نخلو زلو كنتات كفتحو كم زي كل فلوتيو everything up to زلو نخلو كافتون أبحاد نجر كبصحن كم زي كل ردويو بيناي جميرو قلنا بيك قلت الخل انتهى مرة ستطلعوا خام نفسه كبوتا نزبليو اجتي زربا خوي نزلو مالتي لأنتي قدام نتي بوك سر خل أبتن هجرات عرب كان تاي كقاطم خل كنرين نابزي أنا مالس مجمرة بزيك تعزلكم يكلتين فيديوهات ملسن عسل زخنا The US cannot give up control, cannot give control of the Strait of Hormuz to Iran because it threatens the grand bargain, the petrodollar, US control of the seas, the high seas, freedom of navigation. You know that argument that many people are making. Maybe just the first question. Do you believe in that argument? Is that a genuine threat to the US dollar and US hegemony around the world if there's such an important choke point that the US could not ensure there's freedom of navigation in? I think it is a bit exaggerated. First of all, one has to keep one thing in mind. The way this has been defined in US circles for quite some time is that trade has to be possible, that that the traffic is ongoing. It has not been stated that certain countries can or cannot control a certain area. حجي انتايو تقداي وشمت حرموز ازيا قداسيو ني كله كجبر زخل كونتات امريكا دما اتكالكولاس ناتنا كينات كن من تايك تقصل تغل تايك تجبر تغل ازي وشمت حرموز انتاي كجبر خلا قداسيو جنا انتاي بلالو تريتا بارسي اقداسي وشمت حرموز من يقاصر دي كونسي اتفلو نايتي مسمر ناي نقدي بزي صقم كغاطم يخل دايكلن امريكا موداتا دونالد ترامب لما كقبلوا زلو كوننت نزوش مت حرموز قد مكوينات كم زنبره خغبره يكلني زي ነገር እዚ ክግበር አይኮነን ኢራናውያን ኦሬዲ ነዝዎች መት ሕርሙዝ አካል ናይ ናሽናል ሴኩሪቲ ናቶም ምዃኑ አሚኖም እዮም ጸላይ በዚ ቦታ ገይሩ ከአቱን ኮጽ ተጀሚሩ ሓደጋ ፈጥረና ስለዝበሉ ከምቲ ቅድሚ ኩናት ዝነበረ ዝገበር ካንተ ገበርካ ክትመልሶ ይትኽልካ ስለዚ እቲ كوننات مقبالة قداسي تكوننات دما كمي غيرنا تندادي ناب عداغا كم زخيد تنقبر لنا كمي غيرو تمسمرنا ينقدي كنقساقس كم زخل بزي عصوام بزي صقم اندا اخ تبل زلا كامبر كم تقن كوينا زنبره كملسول لنا الكات فتونا نغرات كي تجمرون ناب حداغا كوز دكا زخل يزبل زلو تفكر مغنياتو كندز واغا خفيل كايوم كنسخا انت اخو غبريم حج حرايلم كبغا مخا بحيلك داتو كم زي تخل بتدغاغامي يفشلوا خاب زلوا له غزي نسخاون زخونه ነገር ክትገብር ኣብዘይ ቃል ግዜ እንታይ ክትገብር እንታይ ምስሊ ዘለካ ኢኻ ከም ትገብር ዘለካ ይዝባል ብሓፈሻ ካል ድማ ካብዚ ዘረባ ዝወፃኢን ታይም ዝብሉ ዘለው ወላ ተናገራት ኸልጅ ኣብ ኣሜሪካ ዝነበረን እምነት ከም ዝጎደለ እዮም ዝነግሩ
ስለዚ ንኣሜሪካ ብሓይሊ ይኹን ብዝኾነ መንገዲ ነዚ ቦታ እዚ ክትከፍቶ ይትኽእልኒ እያ ዝብል ገምጋም ኣለዎ መርኣያ ናቱ ድማ ናብ መን ክልምኑ ጀሚሮም ኣለዎ ዝበሃል ራእዩ ብዚ ዓለም ከመይ ኢላ ከም ትቕየር እውን ንርኢ ኣለና Diplomatic pivot is beginning to take shape as the Iran war has rattled West Asia and disrupted global oil trade for more than 5 months. America's closest partners in the Gulf are now looking towards China, not for military support, but for influence. The hope is that Beijing can persuade Iran to ease tensions and help reopen two of the world's most important shipping routes. But why is China suddenly at the center of this geopolitical shift? Well, for the Gulf Arab states, this is about one thing above all else: keep the trade moving, with Iran and its allies threatening the Strait of Hormuz and the Bab el-Mandeb in the ሕጂ ሃገራት ኸሊጅ እንታይ ኢሎም ኣብ መወዳእታ ኣሜሪካ ንነዊሕ እዋን ለሚናያ ወይ እውን ኣሚንናያ ኸድና ነዚ ጉዳይ እዚ ዝኾነ ክትገብሮ ከም ዘይትኽእል ተረዲእና ስለዚ there is only one power ሓደ ሓይሊ ዘሎ ነዚ ጉዳይ እዚ ክቕይሮ ዝኽእል እንተደልዩ ንሱ ድማ ቻይና እዩ ዝበሃል ምስ ኢራን ዘለና ኩነታት ንወሽመጥ ሕርሙዝ ዝምልከት ጉዳይ ወላ እውን ብቐይሕ ባሕሪ ምስ ሑቲ ዝግበር ዘሎ ጉዳይ ጠጠው ከብሎ ዝኽእል ሓይሊ እንተሎ ሓደ እዩ ንሱ ድማ ቻይና እዩ ስለዚ ኣብ ኣሜሪካ ዘለና እምነት ገዲፍና ናብ ቻይና ገጽና እንተተጸጋዕና ዝሓሸ ንሱ እዩ ኢራን ቻይና ኣብ ልዕሊ ኢራን ዓቕሚ ኣለዋ እቲ ጸጋም ግን ወይ እውን እቲ ሽግር ናቱ ግን ቻይና ኣብ ናይ ካልኦት ጉዳይ ኢዳ ክትእቱ ትደላ ሃገር ኣይኮነትን የግዳስ ንኢራን ሰላም ንኽመጽእ ምስ ካልኦት ሰላም ንኽግበር ክደፍኣ ትኽእል ሃገር ምዃና ይፍለጥ እዩ ስለዚ ሰላም ናብቲ ቦታ ክህሉ ነተን ሃገራት ዓረብ ከም ናይ ኣሜሪካ ኮራኹረን ኢላ ይትጸለኒ እያ ተን ሃገራት ኸሊጅ ንቻይና ኣዝየን ኣገደስቲ ትሬድ ፓርትነርስ እየን ስዑድያ ዓብ ናይ ንግዲ መሻርክቶም እዩ ኢማራት ከምኡ ቀጠር ከምኡ ኩዌት ከምኡ ስለዚ እቲ ቦታ ሰላም ክኸውን ይደልይዎ እዮም ትንኮ ዘይደልይዎ ዘሎ እቲ ቻይና ትደፍኦ ደላ ሰላም ኣሜሪካ መሸመቲ ናይ ግዜ ንኩናት ስለትኾነ ንኢራን ክዕምፅዋ ይደልዩን እዮም ስለዚ ኣብ መወዳእታ ወላ ኣብ መወዳእታ ኢራን ክትዕወተሉ ትኽእል መንገዲ ዳ እምበር ኣሜሪካ ተዓዊታ ትወፀሉ ንቻይና ክሳራ እዩ ስለዚ ወላ ነዘን ሃገራት ኸሊጅ ተሓልየለንን ትፈትወንን እንተኾነት ኣብ መወዳእታ ግን እዘን ሃገራት ኸሊጅ ንኩነታተን ባዕለን ክቋፀራ ስለዘይክእላ እንታይ እዩ ትኸውን ዘሎ ንኢራን ዓሚፅካ ነዘን ሃገራት ኸሊጅ ይጠቅማሉ ኺልካ ትገብሮ ኣብ መወዳእታ ንቻይና እዩ ሽግር ክኸውን ዝኽእል ስለዚ ቀዳማይ ነገር ቻይና ንኢራን ፅልዋ ኣለዋ ግን ንኢራን ኣፅዋር ትባላ ኢና ንሰምዕ ዘለና እምበር ጠጠው በለይ ትብላ ኣላ ኣይሰማዕና እወ ብዲፕሎማሲ ተሞዩ ንክፍረም ፀቕጢ ገይራያ ብፓኪስታን ጌራ እውን ትደፍእ ነይራያ ንኢራን እውን ሰላም ክመፀሉ ዝኽእል መንገዲ ፍጠሩ ኢሎሞም እዮም ኢራን እውን ይኣምንሞም ነይሮም እዮም እንተኾነ ኣሜሪካ ዝእመን ሃገር ከም ዘይኮነ ኣብ ውሽጢ 2-3 መዓልታት ዝረኣይዎ ስለ ዝኾነ እዚ ጉዳይ እዚ ሕጂ እውን እንተኾነ እተን ሃገራት ኸሊጅ ከቢድ ዝኾነ ብድሆ ገጢሞን ኣሎ and the only hope ናተን ካብ ቻይና እዩ ቻይና እንታይ ክትገብር ትኽእል ሕራይ ክትብል ትኽእል ዶ እንታይ ክትገብር ትኽእል ብዓብዩ ግን ኣሜሪካ ብቻይና ዝውዳእ ኩናት ተቐበል ዶ ኢልካ ክትዛረብ እውን ኣገዳሲ ስለዚ ኣብ መወዳእታ እዘን ሃገራት ኸሊጅ እንታይ ከም ዝፅበየን ዘሎ ኣብዚያ ስምዑ We have to ask ourselves, who are these countries that the Saudi regime would like to cooperate with against Iran? Is it Qatar? It has a population of what, 400,000? Is it the Emirates with a population of 1 million? If these desert countries, if their critical infrastructure is destroyed, can anyone even stay there? The same is true with Saudi Arabia. If its critical infrastructure is destroyed, can the country survive as a single country, or will it break up into small pieces? So you have Yemen, which is a civilization state, to the south and southwest. You have Iraq, which is a civilization state, to the north. እንታይ እዩ ዝብል ዘሎ ፕሮፌሰር መራንዲ ማለት እዩ እታ ኣሜሪካ ኣሚናተን ዘለዋ ሃገራት ዝበሃላ ዘለዋ ንማዕለን ከም ሃገር ክቕፅላ ይኽእላ ከም ህዝብን ከም ሃገርን ክቕፅሉ ዝኽእሉ ሃገራት ድዮም እንታይ ዓይነት ታሪክ እዩ ዘለዎም እንታይ ዓይነት ዲሞግራፊ እዩ ዘለዎም እዩ ዝብለና ዘሎ ብሓፈሻ እንተሪኢኻየን ኣብዚ እዋን እዚ እቲ ቀጠር ዝበሃል ወይ እውን ኢማራት ዝበሃል ወይ እውን ኩዌት ዝበሃል እዚኣቶም ኣዝዮም ንኣሽቱ ሃገራት እዮም ኢሉ እቲ ኩናት ናይ ብሓቂ ምትህራም ተጀሚሩ መሬቶም ከም ህዝቢ ንክቕፅሉ ከም ሃገር ንክቕፅሉ ከቢድ ብድሆ ዘለዎ እዩ ምክንያቱ ደረቕ ዝኾነ ምድረ በዳ ስለ ዝኾነ እቲ ናይ ማይ መኸዘኒ እቲ ዲሳሊኔሽን ፕላንት ዝተታሃሪሙ ከም ሃገር ክቕፅሉ ዝኽእሉ ህዝቢ ይኮኑ ንብላል ስለዚ እተን ክልተ ሃገራት ክኾና ዝኽእላ ሲቪላይዜሽን ዝበሃላ የመን ሲቪላይዜሽን እዩ ጥንታዊ ሃገር የመን ዝበሃል ናይ ጥንቲ ሃገር እዩ ኢራቅ ጥንታዊ ሃገር እዩ ኢራን ድማ ጥንታዊ ሃገር እዩ ካልኦት ኩላትን ስናዓት እዮም ዝብሉ ዝተሰንዐ ሃገራት እዮም ዝብሉ ወላ ንስዑድያ ስለዚ ኢራቅ የመን ክልተን ብሰሜንን ብደቡብን
نمن كبيبهم الله نسعودية أديهم زي جاكداسي إيران دما as a very civilization سلازي أمودا توجن تمسيو حزبي نهاجرون كبرن تاريخون زلوا مزخون ترايز واجامبر ساكت نجنزب نجراي لاي كيد نيبلو مشام نزا زربازيا مستي سعودية حسب زلات أنا هلنا الرئيس لزخنا كمل لساي مجمريا جن لأنكنا هذا فولي ترايلو راي واسكزي Chaos at the border of Spain's North African enclave in Morocco. This is a city called Ceuta. You're watching as thousands of migrants break through the fence and completely overwhelm the border police. Their video showing to have finally made it to Ceuta. Hundreds of migrants reached dry. زتري وزلهم لنكنا أزار بارس خوين زليو أبي زجاتمي أب موروكو استبجس حد عبي معبل نايس الدنيا تادك موروكو ناب سبين أبزي سوتا بهالبوتا نحمشت كيلومتر منجدي ببحري نعوس جيروم بشحات نابت بوتا بمتاو ناس الدنيا تاد أبي زربا تفتيرون أبي نعب تفتيرون so أوروبا already وراريوم زبل وزلو أمريكا دونالد ترامب أسا فوكس ميديا كم تري وزلو invasion يوم زبل وزلو من سيات هاجرنا يوررالو بمبال كم حد عبي ورار زكازلو جيروم يوم قبر وزلو ليانكا بقديا قبر ملسي بالا اتيباتو زلا قبر ملسي دما وراري كايدا ولا بلعلينات ولا لا سوا threatened to suspend the open border Schengen agreement with Spain. That's after thousands of migrants broke across the Moroccan border into the Spanish. So بحفشة طليان قداميتي جورج مالوني مالتيو نزو قدايزي ناب من تايغاز أخذ قبرات دلا ناب كوينا ناب بوليتيكاوا أجندا أنصار سدتنياتات زيسيوت أزبهال أكالنا إسبين كوينو أبناي موروكو زلو بوتايو لذي this is very crucial كم ريزلنا انتايو خقات أمزخل نابي يكخيز قدايزي إيروباويان فلا يتفار رايد زبهال حارة بوليتيكاوا أجندا يكفتر رابزي I really want us to be careful مغنياتو توم رايت وينج بوليتيشانس كمزة عينت زربا كمزة عينت نجر هذا كافتيك أندس فتوى نجريو سلازي زاتري وازل لهم نعاقا أبي أوروبا هلو أب أمريكا هلو ميترمسي مسألو إميغرانت سبل أجندة خقبريام أوروبا بملو كمزة عينت معبل زقاتهم زلو ني بوليتيكاوي أجندان ني أنصار سدتنيا تزقبر عبس الواصل زلو واتشاوت تنقاقا خدلي كايو أبزل لغايا الليغا أبزيت دلي نجرات أيتوتو تنقاقا خقبر ناب زيجنت قصكم كتقولي زلكم قويايو كت زيجنت ناي زيجنت جزية بتحكم كلهم أشكال على تصوت زلهم you never know nothing is for sure لذي زي أنا نقرأ من قديك تقصيد اللي معناته أبي viral كوين زليو نقرأ من قديك تقصيد الحجي ناب زبانا ناب كرنا أفريقيا هنسكرينا لايك ناقبركم تو very interesting مدب قريب لكم الله let's go أكل የባህር በርና የግዛት አንድነት ጥያቄ መናዱ ቀዳሚው ነው የመንግስታት የተፈጥሮ ባህሪ ነው ከሚባለው የግዛት አንድነትን የመጠበቅ እንቅስቃሴ በተቃርኖ የቆመው የህወሓት ቡድን ድርጊት ከህወሓት ውጪ ማንም ሊፈጽመው የሚችል አይደለም የኢትዮጵያ የባህር በር ጉዳይ የትውልዶች ሉዓላዊነትና የኢኮኖሚ ህልውናን የፈተነ ጥልቅ የጂኦፖለቲካ ቁስል ነው ሜጀር ጀነራል አበበ ተክለ ሃይማኖት ካሳይ ኢትዮጵያ sovereign right of access to the sea under international law በሚል ርዕስ ያጠኑት የሙራትን ተልእኮ ተሸክመው አገራችንን ሲያደሙ ኖረዋል እነሱ አልበቃ ብሏቸው ዛሬም አይን ባወጣ ባንዳነት ከጠላት ጋር እየሰሩ አገራቸው ብትፈርስ ግድ በማይሰጣቸው ደረጃ ተረባርበዋል የፖለቲካ ጥያቄና የህልውና አደጋ አለብን የሚል ጭምብል ለብሰው የጠላትን ብሔራዊ ጥቅም ከምትሪ ወደለهم ብልጽግና አማዓልቲ ቁጥሪ የብሉን ሓደ ሓሙሽተ ቪድዮ ጥራይ ከም ዝቐሪቦም ላይ ያለው ቲም ናተይ ናብ ኤርትራ ዘተኮረ ናብ ባሕርና ኤርትራ ዘተኮረ ኣብቲ ባሕሪ እናተባህለ ነቶም ንኤርትራ ሕጅብ 34 ነጥብታት ክኸስዋ ይኻትሪ ፃዕቂ ናይቲ ቀይሕ ባሕሪ ድማ ጉዳይ ናይ ቀይሕ ባሕሪ ኣብ ዝለዓለ ደረጃ ኣጀንዳ ናይ ዓለም ደይቡ ስለ ዘሎ ንሳቶም ድማ ብውሽጦም ነዚ ኩነታት እዚ ነዚ መድረክ ተፈጢሩ ዘሎ ዓብይ ኣጀንዳ ብምፍጣር ናብኡ ገፅና ክንልግቦ እንተኽኢልና ገለ ነገር ክንረክብ ንኽእል ኢና ወይ እውን ገለ ቆላሕታስ ክንረክብ ንኽእል ኢና ዝብል ኩነታት ኢና ንርኢ ዘለና ስለዚ ነቲ ናይ ቀይሕ ባሕሪ ዘሎ ሓያል ዝኾነ ክርፍስ እዞም ስሱዓት ዘይመሰቦም ዝጥምቱ ነዚ ብሉፅ ባሕሪ ናይ ምስሊ ናይ ባሕርና ናይ ደሴታትናን እዮም ናብቲ ናቶም ስክሪን ናምፁ ዝዛረቡ ዘሎ ናብ ደገ ባሕሪ ክብሉ ከለዉ ሳጓያ ኤርትራ ንምባል ስለ ዘሰክፎም እዩ It's all about Eritrea ስለዚ
እዚ ከም ሓደ ዓቢ ኣገዳሲ ኣርእስቲ ጌርና ክንሪኦ ኣለና ስለምንታይ ክንድዚ ረስኒ ሓዲርዎም ከም ዘሎ ክነግረኩም እየ there is a very good reason for it ምክንያቱ ኣብ ቀርኒ ኣፍሪካ ዓቢ ለውጢ ይካየድ ስለ ዘሎ ብፍላይ ድማ ኣብ ቀይሕ ባሕሪ ከቢድ ዝኾነ መድረኽ ተፈጢሩ ስለ ዘሎ እዩ let me shift now ቅልጥፊልና ኣብቲ ዓበይቲ ስእልታት ዝግበር ዘሎ መጀመርያ ብግብፂ ክንጀምር ኢና ሎሚ ግብፂ ለንቀነ ሓደ ዓቢ ብድሆ ወሪድዋ ኣሎ እቲ ብድሆ እቲ ድማ ምስ ቀይሕ ባሕሪ ዓቢ ምትእስሳር ኣለዎ Iran struck Egypt for the first time during this war. Well, Egypt is now the crosshairs, and Cairo is being very careful about what it says. Egyptian authorities have confirmed that a drone caused a fire on 2 ships at the port of Damietta yesterday. They're not saying who did it. The cabinet statement noted that investigations are ongoing and that authorities are taking necessary measures to ከምዚ ትሪእዎ ዘለኹም ኣብ ግብፂ ሓደ ኣገዳሲ መጥቃዕቲ ተኻይድሎ ሚድያ ናይ እስራኤል ከመይ ገይሩ ሪፖርት ከም ዝገብረሉ ዘሎ የርእየኩም ኣለኹ እስራኤላውያን ስፔሻል ኬዝ ገይሮም እዮም ሪፖርት ዝገብሩሉ ዘለዉ እዚ ጉዳይ እዚ ብዓብዩ ኣብዚ ክዛረቡ ከለዉ ኢራን ከም ዝገበረቶ እዮም ገምጋም ዝህቡ ሚድያ ናይ እስራኤል ሓደ በሉለይ እቲ ሓቂ ግን ቀስ ብቐስ ይገሃዝ ስለ ዘሎ የደምፃልኩም ዋላ እቲ ናይ ብልፅግና ሚድያ ካብ ኢራን ወይ እውን ካብ ሑቲ ዝመፀ ክኸውን ከም ዝኽእል ተነጊሩ እዮም ኣተንቢሆም ነይሮም ነዚ ቀልጢፎም ሪፖርት ይገብርዎ ነይሮም ምክንያቱ ስቃይ ናይ ግብፂ ሓጎስ ኮይኑ ስለ ዝስምዖም ነቶም ብልፅግና ማለት እዩ ናው ኢራን መልሲ ሂባ ኣላ This is very important. Have seen the war widen, this time to Egypt, where a drone hit the port of Damietta, setting 2 ships there on fire. It's the first time that country has been targeted in the war. No one has claimed responsibility, and today Iran's foreign ministry urged vigilance against what it called false flag operations designed to undermine regional peace. The foreign minister also warned Cyprus and Bulgaria against allowing the U.S. to use their bases to launch attacks on Iran and regional ከምዚ ትሪእዎ ዘለኹም እቲ መጥቃዕቲ ዝተኻየደሉ ኣብ ወደባዊ ከተማ ናብ ማእከላይ ባሕሪ ዝጥምት ወገን እዩ ናብ ቀይ ባሕሪ ዝጥምት ኣይኮነን ዳርጋ እቲ ምዕራባዊ ሚድያ በተደጋጋሚ እንታይ ክብል ይፈትን ብፍላይ ናይ እስራኤል ድማ ተቐላጢፎም ርዱ እዩ ናይ ኢራን ክኸውን ከም ዝኽእል ኢራን ወይ ሑቲ እዮም ገይሮም ኣለዉ ዝብል ስፔኩሌሽን ክገብሩ ጀሚሮም በት ኢራናውያን they are very smart ህድእ ኢሎም ከይተሃወኹ ነቲ ኩነታት መልሲ ሂቦምሉ ትዊተር እንታይ ኢሎም ፅሒፎም ከንሪአኩም ኢና ድሕሪኡ መረጋገፂ ድማ ክበኩም እየ ኢራን ሚኒስትር ጉዳያት ወፃኢ ናቶም ኣባስ ኣራኪ ይመስለኒ እንታይ ኢሉ መሊሱ መስለኩም ኣራቂ ከይከውን ከማን ሰይድ ኣባስ ኣራኪ ከይከውን ኣብዚ ምዕራባዊ ዓለም ግን ኣራዋቺ ተባሂሉ እዩ ዝንበብ ቀፂልና እንታይ ይብላ ኣሎ ኢጅፕት is an important friend and partner in the region ግብፂ ኣገዳሲ መሓዛን ነዛ መልሲ እዚኣ ከይሰማዕኩም ከለኹም ርእቶታት ዝተዋህበ መክበኩም because I want to connect those dots ትንምንታይ ፅልዋ ክህልዎም ከም ዝኽእል ሓደ ነዚ ኩነታት ብቐረባ ዝከታተል ዝበሎ እስከስምዑ Look, I truly believe it's Iran that struck those LNG ships. The New York Times put out a story as well, put out a report. No. Oh, come on. Dude, please. It says Israel did it. It was an Israeli. Why would Iran do it? So I think Iran did it to send a warning to the US that if they keep doing what they're doing right now with the economic blockade or striking, not striking, Iran will expand the war to start striking American assets outside the Persian Gulf. That means American ships could reach them anywhere in the world. No, that's stupid. You strike the American assets that can harm you. You go after the American bombers. You go after the American refuelers. You go after the actual military. He's very. بعد ليري جونسون مهلاوه مبعلم أبزي وانزي مخا ميديا مهلاوه نبي حكي قداسي ناي CIA international analysts نبريو انتاي زبل زلو إيران هيكونوا تنهاريمات إيران كتحرم أي تغلنيا let me show you the map كارتاي زيادة مبرز بكا now مجمريا اتي نريو زلنا where تا خاليتي اوكي زين انت بوتا تطريون إيران مس أمريكا أبكبيت تخونه كوينات الله وشمت حرموز كوينات الله نا أمريكا سراوي دما بعبيو أبزي عربيان سيز بالمعات مراغب الله نكوينات دالين زلوا أوكي تنكرات الله أبو أبيزات ناي عرب دما معات نجرات وريد الله كارمو زخول نكوينات تقلقل زخول نزخول له قديفهم أبو دبنا يجبت زلوا ندارز مال مركبنا أمريكا مهرام أنت هاي تقمر له what is the value for it جي راشناليوم إيران راشناليوم إيران زقبروا كله استراتيجيكاوي
ዕላማ ዘለዎ ምዃኑ ኣብ ዝሓለፈ 5 ወርሒ ፕሩፍ ገይሮም ኣለዉ ስለዚ ነዚ ቦታ ዝሃሪሙ ዘሎ መን ኢሉ እስራኤል ሃሪማቶ ንግብፂ ከመይ ጌርካ ኣንጻር ኢራን ተሰልፋ ወይ ተቐስቅሳ ክፈልጡ ስለ ዘልዩ እስራኤል ሃሪማሞ ክኾኑ ዝኽእሉ ይብል ኣሎ because ኢራን ድማ ኤግዛክትሊ ከምያ ኢላ ፎልስ ፍላግ እዚ ንግብፂ ንሕና ናይ ግብፂ መልሲ ናይ ኢራን መልሲ ክበኩም እንጂ ኣብዚያ እታ ፐርፌክት ሰንስ ትበካ ማለት እዩ and this is why our media is important ንኩሉ ኮኔክት ክንገብሮ ስለንፍትን Egypt is important friend and a partner in the region and its security is of utmost importance to us. We must all be vigilant against Israeli plots and false flag operations designed to undermine regional peace. The threat is clear, mutual, and fearful of Muslim solidarity. ስለዚህ ግብፂ መሓዛና ሃገርያ ኣገዳሲት ፓርትነርያ ኣብዚ ጉዳይ እዚ ድማ ብዲፕሎማሲ ሰላም ክፍጠር ትፅዕር ዘላ ሃገርያ ናይ ግብፂ ሴኩሪቲ ኣዝዩ ኣገዳሲ ንዓና ኢሉ ስለዚ መን ክገብሮ ከም ዝኽእል ፍሉጥ እዩ እስራኤል ፖሊስ ፍላግ ነዚ ነገር እዚ ኢራን ከም ዝገበሮ ተጌርካ ፅርዒ ንምፍጣር ክትጥቀመሉ ከም ትኽእል ንጥንቃቐ የድሊ እቲ ዕላማ ንፁር እዩ እስራኤል እንታይ ክትገብር ከም ደሊ ኣብ መንጎና ፍልልይ ምፍጣር ኣብ መንጎ ናይ እስላም ሃገራት ዘሎ ዝምድናታት ምብታኽ ንሓትሕትና ክንጠማመት ምኽኣል ንሓትሕትና ክንተራረብ ምኽኣል ቀንዲ ኣጀንዳኦም ስለ ዝኾነ እዚ ነገር እዚ ንምርዱ ከቢድ ኣይመስለንን ኢሉ ሕልፍ እናበለ መልሲ ይቡላ ማለት እዩ ልክዕ ከምታ ክብላ ፀንሐ ላሪ ጆንሰን ድማ ኤግዛክትሊ እስራኤል ኢራን ንግብፂ ክንዲዚ ርሕቀት ከይዳ ወላ ሓደ ስትራቴጂካዊ ቫልዩ ንዘይብሉ ዕላማ ስትራቴጂካዊ ቫልዩ ማለት ንጆርዳን ትሃርም ኣላ ኣብ ጆርዳን ንውግእ ተዳልዩ ዘሎ ነፈርቲ ዲፖ ናይ ኤር ዲፈንስ ከምኡውን ንእስራኤል ክሃርሙ እንድሕሪ ኮይኖም ኣብኡ ዘሎ ኤር ዲፈንስ ቴክኖሎጂ ኩሉ ንዑ ምፅልማት ማለት ንኩና ኣገዳሲ እዩ ኣብ ስዑድያ ዘሎ በይዛት ኣብ ባሕሬን ዘሎ ኣብ ኩዌት ዘሎ ኣብ ኢማራት ዘሎ ነዚታት እንተሃሪምካ ነቲ ኩናት ኣብ ልዕለይካ ዘሎ ዓብይ ምጉዳል ወይ እውን ንፀላይካ ዓብይ ምድኻም ትፈጥረሉ ኣለካ ፅሪ ኢልካ ከይድካ ኣብ ግብፂ ዘሎ ዕላማ ምህራም ግን ወላ ሓደ ስትራቴጂካዊ ቫልዩ የብሉን እዮም ዝብሉና ዘለዉ ንስኻትኩም በዛ ነብስኹም መን ክሃርም ኢልኩም ትግምቱ ሓደ ግብፃዊ ኮመንቴተር እንታይ ክብል ሰሚዐዮ እዚ ጉዳይ እዚ ናይ መንድሮን ሃሪማታ ወይ እውን ብኸመይ ተሃሪማታ ዝብል ሕቶ ጥራይ ደይኮነ ክዝረብ ዘለዎ ኢሉ ኣብዚያ ኣብታ ካርታ ናይ ሲኤንኤን ክበልሰኩም ኣብዛ ጉዳይ እዚኣ መን ሃሪምና ጥራይ ኮነን ክንጥምድ ኣለና ኢሉ ኣብ ውሽጢ እቲ ቦታ ኮይኑ ረቂቕ ዝኾነ ስላያዊ ሓበሬታ ዘለዎ ኤግዛክትሊ ምንቅስቃሳት ናይቲ ኩነታት ርዩ ሪል ታይም ሓበሬታ ዝህቦም ዝነበረ ነታ ድሮን ድማ ኤግዛክትሊ ኣበይ ኩነታት ንኻለ ከይጎድአት ነታ ናይ ኣሜሪካ ጥራይ ንክትሃርም ዝሕብር ዝነበረ ሰብ ነይሩ መን እዩ ንሱ እንታዋይ ዓይነት ሓይሊ ክንዲዚ ዓይነት ፅልዋ ክህልዎ ዝኽእል ኢልካ ምሕታት እዩ ዝበለፀ መልሲ ከምፃልካ ዝኽእል ኢሉ ሓደ ግብፃዊ ጋዜጠኛን ዓብይ ኮመንቴተርን እዩ ስለዚ እቲ ዘረባ ናብ ኢራን ዝኸይድ ጉዳይ ኣይኮነን ስለዚ ጉዳይና ኣከባቢና እዩ ዘሎ ኣብ ውሽጥና ስለያ ዘለዎ ንውሽጥና ክቆፃፀር ዝኽእል ዓቕሚ እስራኤል ማለት እዩ ብተዘዋወሪ እስራኤል ኣብ ውሽጢ ግብፂ መዓት ስለያ ከም ዘለዎን ነቲ መንግስቲ ውሽጡ ውሻጡን ትጉርጉሮ ከም ዝኾነ እዩ ዝነገር ስለዚ ኣገይ ኣብዚ ጉዳይ እዚ ውሽጣዊ ፀገም መጀመርያ ፅሩይ ኢንቨስቲጌሽን ምክያድ ከድልየና መን ሃሪምና ስለምንታይ ሃሪምና ንዝብል ቅድሚ ምላስና ኢሎም ከምኡ ኢሎም ይዘራረቡ ኣለዉ ስለዚ ግብፂ ታርጌት ኮይና ኣላ እቲ ኩነታት ድማ ኢራን ነቲ ኩናት ተስፍሐላ ዝብል ኣጀንዳ ሃገራት እስላም ሃገራት ዓረብ ኣንጻር ኢራንን ኣንጻር ሑትን ዝግበር ኩነታት ንምግዳድን ብኡ መንፅር ድማ ነቲ ዝግበር ዘሎ ኩነታት ንምጉሃርን ዝተገበረ እዩ ሓደ በሉለይ ሕጂ ናበይ ክወስደኩም ደልየ ኣለኹ ናብ ስዑድያ ንኩሉ እዚ ንከባቢና ዝፀሉ እዩ ቀይ ባሕሪ ጥራይና ንዛረብ ዘለና 5 months, this war has revolved around one waterway, the Strait of Hormuz. It's where the world has watched oil tankers come under threat. Missiles and drones cross borders and global energy supplies remain on edge. But here's the thing. Wars rarely stay in one place. They have a tendency to expand and engulf an entire region. The US-Iran war is going in exactly that direction. In recent days, another strategic waterway has come under pressure. So, Saudi Abzuwanazi, ቁጠባናታ ንኣብነት ኣብዚ ሌተስት ሪፖርት ናይ ቁጠባናታ ክወስኸልኩም ክልትዩ ኣተሓሓዝ ኣቢለ ከርየኩም ስለ ዘለኹ ቁጠባ ናይ ስዑድያ 4% ዲክላይን ከም ዝገበረ ይንገር ኣሎ 4% ኣብዚ የር ቱ የር ኣብ ዝረኣየሉ ዘሎ 4% ዲክላይን ገይሩ እንታይ ማለት እዩ እዚ ቁጠባናቶም በዚ ዘሎ ኩነታት ተሃስዩ ከም ዘሎ እዩ ዝንገር ዘሎ Economic contraction in the second quarter highlights how geopolitical tensions in West Asia can ripple through global markets. Now, according to flash estimate reports,
The kingdom's economy shrank 4.8% year on year. طبعا السعودية بعبيو نزح حمشت ورح قصيل وزلو كمون أنا نوح وان زخرج نبرنا نداد حسرة كالي ناي توريزم ناي كالي سجمن 4% GDP decline جيرلو زمالت resilient قطبة حيال زخون قطبة سل زخون نمبر ناي كالوت 10 ولا 10% اليوم decline كجبرنا كويت نابنت كنا من تاي decline كم زجبرت statistics بيروون حبريتها كبرلا بزي كل درجة تبص حلو تبلنا مجنانا يكونن. I've always had a bit of an escape hatch called the East-West Pipeline, where they've been able to divert about 2/3 of what would have normally gone through the Strait of Haji, you are watching something very special right now. Saudiya مسحوتي أكبيت قدم تسأميد الله. حوتي حيال زغون علامات هريموا حجوا إنه كيناتي دنادن خمس اللو يزنقر. سعودية أنتي كتقبر تخلطون دبلوماسيا مفتوحة تنادتون ولا أنتي نبليرنا. سعودية حدش مدب عن كيد الله. إذا مدب زد ما سمعوا وجه. Conflict in West Asia just got bigger. Saudi Arabia is reportedly mobilizing forces for what could be a massive military operation against the Houthis. According to reports, Riyadh is preparing for a twin offensive by sea and land. Saudi forces have been withdrawing from eastern Yemen. Military analysts believe the movement is part of preparations for a land offensive. So Saudi Arabia is prepare sea and possible land offensive against the Houthis. Saudi Arab بمريتن ببحرن نمتقعتي ناب سعودية ناب يمن وناب حوتي تدالو كم زلا 14 هاجرات دما وتحضراو لفنتي مساجيروم تبقيسون كم زلو يوزن الجرزلو. So تكارتا دقيمكم طريقهم. This is what is going on. زي عندي تا سعودية تبهلن تا كبابن. So basically let me remove that guy. Okay. جي يمن تري واللهم سعودية تري واللهم كم وترو زي مالتيو and then كي بحر تري واللهم تنقود بحر جرات أبزي قدايزي من السعودية تتعميدنا اللوا من ينتن هجرات مسا كوينا الناس قدايزي زدالوا زلوا بمريتن ببحرن دما مريتنا وحدو باللوم ببحر دما دو باللوم سلازي بخلت يكبر كم زغل بسماي كابرقص سعودية مبزعت زي ناي سماي حيليات تتكمنيرا. So how is this going to work? What is going to happen? Menu انت عينت قلت يوم كايدوز دليل زلو نزبل اسكن اسمع يوم ايرترا خابز قدايزي قالنا يتقايب بحري ريتسي فورميات بحالنا. What's going on? Land offensive. The suspected target is Al Baida in central Yemen. The governorate has been under Houthi control for more than 3 years. At the same time, Saudi Arabia is building a maritime coalition. The aim is to protect shipping from Houthi attacks in the Red Sea and the Bab el-Mandeb Straits. These developments come as Saudi Arabia has already stepped up efforts to secure key shipping routes. On Thursday, Riyadh announced the formation of a maritime defence alliance to protect the strategic Bab el-Mandeb Straits. 14 countries backed the initiative through a joint statement, including Turkey, Pakistan, Egypt, Sudan and Djibouti. Now, Saudi Arabia said it had أجي كم تري وزلهم هذا أقداسي لفنتي أقوي ما خمزلان التلفنت دما نيمن مغرقار هذا نتي مسمرنا ينقدي نايكي بحري وحسننا مفتاري زبل زلو نت نافيجيشن نت منقصاصنا ينقدي قال دما ني تحوتي سقمت الموساد دما وتهدراو لفنتون غيرالا جهات اسلاميين هجرات 14 هجرات ابتي كوليشن جوين غيرنا لو من نزن هجرات زياتن زن 14 هجرات بحالا زلوا ام دحريلكمني I can give you the list لستانات نيروني ترخيبيو. Give me a second. Where is the list? Here is the list of 14 countries. كم تري وزلهم سعود عرب بحرين جيبوتي جوردان قبطي كينيا كويت مالديفز in fact انت قبريم امارات جيروم امارات يلان كمان ابو so زين هجرات جاتنين ولا بس لون انتنيرات نكريكم من ابو خمسة لوا برقص ايرترا يلان ابو so سودان الله كابت كبابن تريخمو سودان الله جيبوتي الله سوماليا الله قبص الله so بحفشا بملانتا نايريتسي هجرات اللوا بجاكا ايرترا مالتيو كالو دما برقص قطر الله باكستان الله تركيا الله كويت الله بحرين الله جوردان كمان اكال نايتريتسي فور مينيرو سلازي كلاتهم دارقا الله
the only country missing here ኣብቲ ዞባት ካብ ዘለዋ ኤርትራ ግን ካብቲ ካልኣይ ናይ እቲ ቦታ ናይ 14 nations team that to protect middle eastern waters ንቀይ ባሕሪ ጥራይ ዘይኮነስ ወላ ንወሽመጥ ዓደንን red sea no gulf of Aden the Persian Gulf red sea and gulf of Aden ንኩሉ ማለት እዩ ነቲ ማይ ያውክላ በቲ ናይ ወሽመጥ ሕርሙዝ ይኹን በዚ ናይ ቀይ ባሕሪ ከምኡ ድማ ኣብቲ ወሽመጥ ዓደን ዘሎ ወገናት ንኩሉ ነቲ ክልል ማያት እንሚ ሴፍቲናት ንምሕላው እዩ ስለዚ ብመለና ኣብቲ ክልል ማያ ዘለዎ ሃገራት ኣለዋ ብጀካ ኤርትራ ያ ጽቡቅ ጌርና አንደርላይን ክንገብረላ ኢና ምክንያቱ ብልጽግና ዳርጋ ኤላ ጌሮም እዮም ሃይላይት ዝገብርዋ ዘሎ ስለምንታይ let me show you one of those ብዛዕባና ዝብልዎ ዘሎ ኤርትራ ዓረብ ኩሉ ግዜ ንኤርትራ ምስ ነፀልዋ እዮም ዝብሉ ዘለዉ so Egypt kicks Eritrea out of the Red Sea Security Pact citing lack of maritime and naval capabilities and they look ግብፂ ንኤርትራ ካብቲ ናይ ሬድ ሲ ሴኩሪቲ ፓክት ዝበሃል ዘሎ ከም ዘውፅዋ ምክንያቱ ኤርትራ ሓይሊ ባሕሪ ስለ ዘይብላ ዝብል ምክንያቱ ተኪሞም ኦፍኮርስ ናይ ብልጽግና ኣዳኸርቲ ከምዚታት ዓይነት ስነ መጎት ክጥቀሙ ከም ዝኽእሉ ርዱ እዩ ግን the question is ኤርትራ ስለምንታይ ኣብዚ ክትሉ ዘይከኣለን ምክንያቱ ሓደ ካብቲ ቀይ ባሕሪ ሲ በተን ናይ ኤርትራ መርገፂ ማለት ያ 2016-17 ዝገበረቶ ሓደ ጽሑፍ ኣቕሪባ ነይራ ብዛዕባ ፀጥታ ናይ ቀይ ባሕሪ ከምኡውን እቲ ክሳብ ፐርሽያን ጋልፍ ዝበፅሕ ማለት እዩ እቲ ሬድ ሲ ኔይበርሁድ ንሕና ንብሎ ኢሎም ኤርትራ ትብሎ ማለት እዩ ፕሬዚደንት ኢሳያስ በዓሉ ዝብሎ ቀይ ባሕሪ ከምኡውን ክሳብ ወሽመጥ ናይ ሕርሙዝ ዘሎ ከባቢ እዚ ናትና ኔይበርሁድ እዩ ዝብሎ በቲ ድማ ናይ ናይል ባዝን ዝበሃል ከዓ ወደቦና እዩ ዝበሃል ስለዚ ክሊርሊ እቲ ዘሎ ፀገም ኣብ ቀይ ባሕሪ እዩ ዘሎ ሕጂ ቀይ ባሕሪ ፀገም ናይ መጓዓዝያ ኣጋጢምዎ ኣሎ ነዚ ፀገም እዚ ንምፍታሕ ወታደራዊ መፍትሒ ድዩ ክኸውን ወላ እንታይ ክኸውን ብዘይገድስ ግን ኣብዚ ጉዳይ እዚ ግብፅን ኤርትራን ግብፅን ስዑድያን ዓብ ተራ ይፃወታ ኣለዋ ክልቲአን ሃገራት ኣሜሪካ እውን ኣላ ኣብቲ ጉዳይ እቲ ስለዚ ኤርትራ ኣካል ናይቲ ቀይ ባሕሪ ክነሳ ስለምንታይ ኣብቲ ጉዳይ እቲ ክትሕወስ ዘይከኣለት ሕቶ እዩ ንዓይኒ ባዕሉ ሓደ ግዜ ኣገሊ ጆይን ክትገብር ኣለካ ሓደ ግዜ ኣብቲ ክራውድ ክትክእል ኣለካ ዝብል እምነት ኣለና ኣነ ስለምንታይ እንድሕሪ ሓንቲ ሃገር ተበዲላ ኣብ ጎኒ ሓንቲ ደውተይት ንኣብነት ኣብ ጎኒ የመን የለና ኣብ ጎኒ ሕቱን የለና ብግምጣሉ ስዑድያ ትብደል ኣላ ኣብ ጎኒ ስዑድያ ኣለና ድና የለና ብርግፅ ምስ ስዑድያ ክንህሉ ከም ንኽእል መረዳት ኣለኒ ምክንያቱ ምስ ስዑድያ ርክብ ይግበር ኣሎ ገለገለ ካብ ሰምዖ ዘሎ ፕሬዚደንት ኢሳያስ ናብ ስዑድያ መገሻ ከም ዘለዎ ይንገር ሕጂ ኣብዚ ጉዳይ እዚ እንታይ ጅቡቲ እንታይ ኣበርክቶ ክትገብር እያ ወይ እንታይ ክትገብር እያ ትፈልጦ የብለይ ወይ እውን ሶማልያ እንታይ ኣበርክቶ ክትገብር ትኽእል ግን ሓደ ልፍንቲ ክቐውም ከሎ ንሕና ድማ ኣብቲ ቦታ ምስ ምህላውና ዋይ ኣር ዊ ኖት ስለዘይ ንዕደም ዘለና ድዩ ወይስ ክንዕደም ስለዘይ እንደልዩ this is a question ንኣብነት ሚኒስትር ጉዳያት ወፃኢ ናይ ኤርትራ ናፃ ፕረስ ከምዚ ንጋዜጠኛታት ሕቶ እንተዝነብር ነይሩ I would ask this question ኤርትራ ኣብዚ ጉዳይ ዘይተኣቱ ዘላ ስለዘይ ትዕደም ዘላ ድዩ ወይስ ኤርትራ ስለዘይ ትደሊ ዘላ እዩ because we're not getting this information ኤርትራ ኣብዚ ጉዳይ እዚ ክትኣቱ ትደልን እያ ምክንያቱ እቲ ነገር ናብ ኩናት ክኸይድ ዝኽእል ስለ ዝኾነ ኤርትራ ድማ ኣብዚ ናይ ካልእ ኣጀንዳታትን ናይ ኣጀንዳታት ናይ ኩናት ክትኣቱ ፈቃደኛ ኣይኮነትን እንተተባሂሉ I understand and I respect this because this makes sense to me ኩነታት ናይ ካልኦት እዩ ኣብዚ ጉዳይ ናይ ንኣቱን ኢና ምባል ኣገዳሲ እዩ ግን በተኻለ ድማ if ናይ ጎረቤትካ ፀገም የጋጥም እንተሎ if you are not partnering with them ምሳቶም ሽርክነትን ምሳቶም ድሕሪ ኣብቲ ግዜ ፀገሞም ኣብ ጎኖም ደው ትብል ተደየለኻ ፀገም ተጋጢምካ ፅባሕ ንጎ ወላ ብወታደራዊ ደው ተደይበሉ ዲፕሎማቲክ ጎንኻ ደው ዝብሉካ ትደሊ ዶ እዩ ኦፍኮርስ ንደሊ ምክንያቱ ሉላውነትና ክገዝ ዝደሊ ሰብ ኣሎ ስለዚ ኤርትራ ኣብዚ ጉዳይ እዚ እንታይ እዩ ትምርጫናታ ስለምንታይ እዩ ከም ዝብረፅ ዘሎ መግለፂ ኣብ ገለ ክፋል ክወሃብ ንህዝቢ ኤርትራ ኣገዳሲ ኮይኑ ይስምዓኒ Now I know some people were going to pick that well, okay, who are you to ask this but ሓደ ክብል በተኻለ ድማ ካብ ማእስዩ ኤርትራ መልሲ ተዋሂብዎ ዝፍለጥ ድማ በተኻለ ክብል ክቀባበሉላ ከም ዝኽእሉ ይፈልጥ እየ ግን I'm happy to give them agenda ብዛዕባ ዝናተይ ዘረባ ትዛረቡ ስራሕኩም ክኸውን ይኽእል እዩ ኣነ ግን ከም ሓደ ዜጋ ናይ ኤርትራ ዝሓቶ ሕቶታት እየ ዝገብር ዘለኹ again let's go back to the map እዚ እንዲቲ ካርታ ንሪኦ ዘለና ሕጂ ኩለን ተን ሃገራት ረይዎን ዝፀብፀብ ኩልኩም
there's only one country that I want to check if there is up to list alla diala sadma مبزحت ጊዜ ኣብ ከምዚ ኣጀንዳታት ዘይትእለኽ ሓንቲ ሃገር ኣላ መን ያመሲልኩም give me a second that country is most of the time ሓደ ኣብ ከምዚታት ኣብዚ ናይ ኣጀንዳታት ዘይትእለኽ ሃገር ኣላ ኣብ ሰንካብ ሃገራት ዓረብ ኣብቲ ሊስታ ነይራ ድያ ኣይነበረትን ቸክ ገብራ ደጊመ ኦኬ ዑማን እስከረዩ ዑማን ኣላ ደብዚ የመን ቱርኪ ሱዳን ቀጠር ፓኪስታን ኩዌት ኢጅፕት ዑማን የላን so this also tells me one thing ከምዚ ጉዳያት ዑማን ብዙሕ ግዜ ዘይሻራዊ መንገዲ እያ ትመርፅ ካብዘን ኩለን ሃገራት ዓረብ ኣብኡ ዘለዋ ዑማን ብዙሕ ግዜ ከምዚ ዓይነት ብሎክ ሳይትኣቱን እያ so basically እንታይ እዩ እቲ ካርታ ተሪኽሞ ዑማን ኣብዚ ጉዳይ እዚ ጎረቤታ ንመን እያ ንየመን ጎረቤታ እያ ቀጥታ ናይ መሬት ጎረቤት ዘለዋ ዑማን እያ ዑማን ድማ ንስዑድያን ንየመንን ዲፕሎማስያዊ ርክባት ንክገብሩ ቻነል ከፊታ ተዛርቦም ዘላ ዝርብ ይካየድ ኣሎ እዩ ምናልባት ሕጂ ጠጠው ተደይሉ ወከልቲ ናይ ስዑድያ ናይ ሑትን ኣብ ዑማን ርክብ ያካይዱ ኣለዉ እዮም ልክዕ ከምቲ ናይ ኢራን ናይ ኣሜሪካን ኣብ ዑማን ዘካይድዎ ዝነበሩ ስለዚ ኣብቲ ልፍንቲ ዑማን እያ ትወትን ኣላ ሕጂ ናይ ዑማን ምርጫ ትርእይዎ ኣለኹም ዑማን ዲፕሎማሲ ዘይሻራዊት ኮይና ንክልቲኦም ኣብ ጣውላ ከተምፅኦም ትፍትን ኣላ ኣብዲኹምሎም this is one choice ንክልቲኦም ሃገራት ኣብ ጣውላ ከተምፅእ ምፍታን ማለት እዩ ልክዕ ከምቲ ንሃገራት ኸሊጅ ንኢራን እውን ኣብ ዑማን ናምፀት ተዘራርብ ዘላ ማለት እዩ ካልኦት ኩላተን ኣብቲ ከባቢ ዘለዋ ኣብቲ ልፍንቲ ናይ ስዑድያ ኣትየን ኣለዋ so ኣብቲ ኮሌሽን ኣቂማቶ ዘላ ብጀካ ኤርትራ so ኤርትራ ኣብዚ ጉዳይ እዚ ምትራፋ መልሲ ክወሃቦ ዝግብኦ ሕቶ ኮይኑ ስማዕኒ ከም ሕማቕ ኣብኡ ከሎ ቀዳመን ሕማቕ ነገር ክብሎ ኣይክእልኒ ኣነ exactly እዚ ሕማቕ ነገር ኤርትራ ኣብኡ ዘይምእታዋ ክብል ኣይክእልኒ because we're talking about war ዛዕባ ኩናት ኢና ንዛረብ ዘለና ስለዚ ሓደ ግዜ ኣብቲ ክራውድ ስለ ዘለኻ ፅቡቕ ነገር ትገብር ኣለኻ ማለት ኣይኮነን ግን እቲ ፅቡቕ ነገር ግን ወይ እውን እቲ ነገር ግን what is it ኤርትራ ዲያ ዲክላይን ጌራቶ ንኣብነት ክልተ ሲናሪዮ ክንርኢ ኣለና ኤርትራ ዕድመ ተገይሩላ ሪጀክት ጌራቶ እንተሎ ዋጋ ኣለዎ እዚ እንድሕሪ ስዑድያ ምሳና ተኣትው ዲኹም ኣብ ዘልፍንቲ ኢሎሞም ኤርትራ ግን ኣይንደልዮን እንድሕሪ ኢላ ንስዑድያ ኣብ ግዜ ሽግሮም ዝሓቱኻ ነገር እምቢ ትብል ኣለኻ ማለት እዩ ክስማዕ ዝኽእል ካልኣይ ድማ ምናልባት ኤርትራ ኣይተሓተተትን እንተኮይና ኤርትራ እንተደይ ተሓተተት ኣብዚ ጉዳይ እዚ ኣነ ሕማቕ ለይታ ይሓድርኒ ኣይኖ ብልፅግና እዚ ናይ ብልፅግና ካድረታት ኤርትራ እንታይ ኢሉ ፅሒፍ ነይሩ ሓደ ወደባት ናይ ኤርትራ እቲ ባሕሪ ናይ ኤርትራ ናይ ኢትዮጵያ ምዃኑ ስለ ዝፈልጡ ሃገራት ዓረብ ንኤርትራ ክሓትዋ ኣይደልዩን እዮም ዕቡት ከልቢ ኢልካ ጥራይ ክትሓልፎ ነው ግን ክንሰምዖ ኣለና እንታይ ከም ዝብሉ ካ ክነግረኩም ይደልየ ፀላእትና እንታይ ከም ዝሓስቡልና ብዛዕባና እንታይ ከም ዝብሉ ገለ ክፋል ሓበሬታ ክበኩም ደስ ብለኒ ምክንያቱ ንኩሉ ንዕቅናይ ክንከይድ ኣይንኽእል ኢና ስለዚ ኤርትራ ተደይ ተዓዲማ ኮይና ፅቡቕ እዩ ምክንያቱ ከይፀዋዓካ እቲ እውን ይበሃል ሓደ ግዜ ባዕልካ ትዕደመሉ ግዜ ኣሎ እዩ ግን ኣብዚ ጉዳይ እዚ ናይ ኩናትን ወረብ ኩናትን ስለ ዝኾነ ከምታ ናይ ቀደምና ሸፋፍ ኢልና እንተተረፍና ፅቡቕ እዩ ወላ እውን ከምቲ ዝብሎ ፀነ ሓይሊ ባሕሪ የብላን ኤርትራ ኢልካ እንተተረፍካ ፅቡቕ because we are talking about war ኣነ ጥራይ ስክፍታ ናተይ ስዑድያ ኤክስትራ ንኤርትራ ሓሲታት ተኸላ ግብፂ ሓቲቶማ ከለዉ ንሕና ኣብዚ ጉዳይ እዚ ኣይንኣቱን ኢና እንድሕር ኢላ ኣላ ኤርትራ maybe እዚ ጉዳይ እዚ ነዘን ሃገራት እዚኣተን ኣገዳሲ ክኸውን ስለ ዝኽእል ኣብቲ ኣገዳሲ ጉዳይ ናትን ኣብ ጎነን ዘይምዃን ድማ ንዓና ኣብቲ ኣገዳሲ ግዜና ድማ ኣብ ጎንና ዝኾኑ ሰባት ከድልዩና ይኽእሉ እዮም ስለዚ እዚ በዚ ዓይኑ ክሪኦ ይደሊ ብሓፈሻ ግን እዚ ጉዳይ ናይ ቀይ ባሕሪ ኣብ ኩናት ክኸይድ ከም ዝኽእል እዩ ዝንገር ዘሎ ሲምፕል ስዑድያ መጥቃዕቲ ክትገብር ትሓስብ ኣላ እዩ ዝበሃል ዘሎ ሑቲ ድማ ወራሪ ይፅበዩ ስለ ዘለዎ ተዳልዮም ኣለዉ ንኩናት እዩ ዝበሃል ኣነ ዝሪኦ ዘለኹ ስእልታትን ቪድዮታትን ሑቲ ኦልሬዲ ናይ መሬት ኩናት ኣንፃር ስዑድያ ንክገብሩ ድልዋት ከም ዘለዉ እዩ ዝንገር ዘሎ ስለዚ ኣጋይን ጉዳይ ናይ ሱዳን ንሪኦ ኣለና ሱዳን ንባዕላ ኣብ ኩናት ከላ ኣብ ጎኖም ኮይና ኣላ ስለዚ ሱዳን ኦልሬዲ ሜድ ዴር ቾይስ ኣብ ጎኒ ስዑድያን ግብፂ ምዃን ትርኩ ድማ ስለ ዘሎ ኣብ ጎኖም ምዃን ኣገዳሲ እዩ ምክንያቱ ቀንዲ መሻርክቶም ካሶም ስለ ዝኾኑ ጅቡቲ ኦብቪየስሊ ናይ ኣረብ ሊግ እያ ነተን ሃገር ኣብ ጎኒ ዓረብ ምዃን ድማ ኣገዳሲ እዩ ጅቡቲ is quite risky but at the same time ጅቡቲ ድማ ዝኣመነቶ ኣሚና ኣላ ብዙሓት በይዛት ስለ ዘለዎም ንበይዛቶም ክብሉ ነቲ ሃገር እውን ክከላኸሉላ ይኽእሉ ኮኑ ዝብል እምነት ኣለዎም እዩ ኤርትራ ኣብዚ ሕጂ ኣጋይን ኩሉ እዚ ኣብ ከባቢና ዝግበር ዘሎ ንኤርትራ ኩሉ ግዜ ኣብ ኦክወርድ ኣብ መንቀራቕሮ እዩ ዝእትዋ እቲ ውሳነታት ንኤርትራ ኣብ መንቀራቕሮ ዝእቱ እዩ ምክንያቱ እቲ ኩናት ከይደለናዮ እውን ሰጊሩ ክመፀና ዝኽእል ተኽእሎታት ስለ ዘለዎ
أجي قال سب نتاي كبل إيرترا كو أبتزح على فكيناتنا يمنكو already ناي إمارات بيست أنقد نيريا إمارات كابوشت إيرتراسي أب عند أرحوت متقعتي قبر نيري سلازو already تبلايمسي تكونتاسي قدم نيرو نايو حجي سلازو غيرنا زغير سلازو لدي ولا حجي تغيرنا بغدا يكون I'm just giving you different scenarios تفلالي تخلوتاتن قمتاتن because إيرترا clearly نزنا قرزي سلازي قلصوتو تقليصاتو كنقرأكم سابت قلصو قد قمتاتنا إنا خنم نخل كم زيقاتات مالتي ويون كم تعذبتنا يتكونتات وحفشا أب كبابينا كميز بلا كونتات يسلاسل كم زلو ناخد قمتو ترى زباكم زلو لذي we need to be بتنقع خنكات ولا زلنا كونتات أب كبابينا كم زلو ينانرو زلنا جبسي من ترسم تجديدهم نبتزعت وكينات اللوم زي أب درون هريمو مالو مني هريمو سو كم مغنيات حوتن تحت تباهيلو نبحوتي كنبل أب تقدر كناتي نقبلهم سعودية من ترس هريمو مالو أتن كارو تهجرات خليج بقول أنت هريمو سلزلوا أبغون السعودية تتوقف لا ينجن أنت عن تتدرى واستواء أه قبر خلاص فلتي بلين جنزب كباي خلاقنا السودان تاكد قبرت خلاص قد دايزي I don't know شماوز خنا دقة في كون زغل سلزي بحفشة إيرترا كنا هنا في توم سلزل لنا أنا حدا جنيا كون سلزغل تغلى لك أبتو قد دايتي ملاينا كم إيرترا وحين كافتري غلا it's not such a bad thing كم زلوا كون زلوا تراي بخمي ملكنا تالي نازل لنا خفتو قد دايمبر أبزا حوزيها كوينا سلزخوني مسكالوت كنسرع كنبل فورماتات كنسبق كنبل أبزا قد دايناتينا نقبرو واقعون كلو سلزغل بخما قد دايت هاديمنا لنا I'm okay with that. But I hope at some point we can get some explanation to this one and تقول نريو زلنا ني كتبنا علم أزيو أقداسي كنتاتنا نردلنا حتى كان تايب لالوس كنا حتى نيشي نسمع. And have claimed a series of attacks on Saudi oil tankers in the Red Sea. They have also struck oil infrastructure inside the kingdom itself. The Yemeni armed forces carried out two types of military operations. The first targeted sensitive targets at Aramco facilities in Jizan using dozens of ballistic missiles and drones, while the second operation targeted sensitive targets at Aramco facilities in Yambu using ballistic missiles, cruise missiles and drones. So Yemen تدقاقامي بزوح زيان السعودية كم زهر ما يزنقر تحوت مالتيو منقستي يمن زبهال أبقون السعودية يزلو ريدي تدالي اللي غدروناتين قال ملايين زبل سلطات أو تيلو السعودية دما مسكالوت ملافنتا خينا كن حجي زي قبرتو كينا تايكون عندك تكاي كن حجي استقبريو تزاريوم متيوم زون كلهم تأخاخي بهم زلو انتايكو قبريوم نقزينا هنقطفو it's going to be very interesting to watch نزو كنا تاتزي كلنا كنا كتاتولينا تايكا قاتميون تايك قبريوم بحفشا كن إيرترا أي بيد أي بقرا بكينا تخبب الله أبزي وعلتو أبزي إذا زيتو تلو قداي بخلا بسلسميتين سمانين بسلسميتين سوسان ديغرنا إيرترا كينا تقبلنا له زي فتينا سلينا هنقبلو زلنا كنتاتيو so this is the reality إيرترا هجرنا تلو دلا تلو كنتات مالتيو انتاي كوني next topic we will monitor ناقبرنا نارانا نابخون كنا بلوكن فتنينا بحفشا كاب كالو جزية فليز بله عزقتن شجرن قد يمنالو إليه ريم زبلو مخناتي بالله مخناتو we already know تكونتات كاب قدمون تي زوباتي بقدمو كاب أنت تكمتي تعنا زلو زوبا أيكون النيرو so حجي أتفتيرو زلو دما تكونتات نسيو ناي السودان حنتي نايقاد تقبرت رينا خنحل فينا and also to me and my delegation, we are here in Khartoum. Number one, to discuss the situation here and also to exchange ideas how to bring a lasting peace in Sudan. First and foremost, my deepest sympathy for the people who lost their life because of this conflict. Sudan is our founding member of organization, one of the founding members and very important members. Sudan is كم تري وزن لهم زنا إيجاد حلافين أب السودان كيدو مسا جنرال البرهانن كمون مستي برايم مينستر نايت هاجر مينستر كمال إدريسن كم استرا خبيب زعبا سلام زعرقات كلملك كم سزار عربي يزون جرزلو زعات يرتراوين تقبر يزمت يجي دخل السودان قدام خلاسي أبي نيرو يبلو نيرو تخكلي هكذا مزرات that's true أبي نيرو جن كردانا زلو دم حنت كفالة الله حنت نجار الله بس سب
على هذا جزء بسميت كوينو زسحتا سانتايا مجمريا سودان زي نايقاد مراحين نبي يمتي زلو ندعي لكم ناب كارتوم يمتي زلو that's important نابور سودان مقامات نايت منغستي ناب كارتوم تغير له ስለዚህ መብዛሕቶም ናይ ኤውሮጳዊ ሕብረት ስፔሻል ኤንቮይስ በሃል ኣነታ ቬበር ዲያገለ ትበሃል ኣብ ኤርትራ መፂሓ ነይራ ዲያዋላ ምስ ኤርትራ ተራኺባ ነይራ ኣብ ገለ ፖይንት እንታይ ኢላ ፅሒፋ ኣብዘን 2 መዓልታት መስለኩም መንግስቲ ፖርት ሱዳን ኣብቲ ንሳ ፖስት ገብረ ዝነበረት መንግስቲ ፖርት ሱዳን ማን ማለት እዩ መንግስቲ ሱዳን ሲ ኣብ ካርቱም መደበሩ ከም ዘይኮነ ናይ ፖርት ሱዳን መንግስቲ ከም ዝኾነ ገይሮም እዮም ክገልጽዎ ዝደልዩ እዚ ድማ ናይተን ክልተ ጀነራላት ውግእ ዝብል ዘረባ ከም ኣጀንዳ እንድሕር ሒዝካዮ ሱዳን بمنجس السودان بسراوي السودان تمرح كم زي الله تايدا حد جنرال سلطان تغطاتير خمسة لجيركا ليبل جيركا نتهاجر مفراس سجبري لذي عرفنا أجنداتات ناب كارتون كيدو مس برايم مينسترن برهانن يراقب ملاو مع دخول الشفاتنا يا بلت قلنا زنبرو زي مينستر بدايته زينا يا بزنبري حجون كوميد سر يقعد مالت نا إثيوبيا من كركوري كنده كيلاتات كميلة بنام قلنا بكارتون مخادو مس برايم مينستر مستمر خابو قرب لجيتيماسي وسخلو من السودان السودانيين بخميم زريو نغير تزين خارتوم زمس مراحي اقداسي معنات بعلم درجه هاجر مخانو كحيدموم سلازلو كم هاجر تفلاطنت نغرق باقداسي امبر از عجمتيو كم صالهم زخل نغير يلا ازي ابز حلفون حدا ابي لوخ ناي سكولر ناي افريكا ابتناي بايتون حبرت افريكا خيدو نغيروم نيرو السودان ناتنا دقف اليوم الله استخاله من قد قلتيفنا خيدنا ده يوم كنقبر كنكلال لنا مغنياتو كدعت كوي الناس لزلنا كساب حجي اتكدعتنا درت كنقبر لنا يلو تري المحصنتا تزاريبوم نيرو من البات نعوس لدي سمعوا يم مثلني نزيا غيرو معنا كم زبل نبر حسيبو ما بابا يحون كبلا يكلني ابزيام سيلكم يرو سمعوا زي سومالاو ما بقول زلو اب سكولاريو I want to speak for them on the basis of the reports that have been submitted. Last year, I spoke about the horrors by the RSF and financed by the United Arab Emirates. In February this year, I went to visit Sudan at the behest of the civil society of the Sudanese and traveled nearly 2,000 kilometers and saw the hell that Sudan has become. Honorables, the war in the Sudan is between two warring factions. It's between the people of the Sudan and RSF and the United Arab Emirates and some African neighbors. ስለዚህ ከም ትሪእዎ ዘለኹም ኩነታት ናይ ሱዳን ዝገልጽ ዘሎ ሓንቲ ብዝያ ጽብቕቲ ዘረባ I met mothers but who failed to do so. I met young girls aged 18 and 16 who now have children. I saw those children's hands. The dead and the mutilated are beyond. We have a responsibility unless we are shameful as Africans. Two propositions I would like to conclude. The simple proposition is to show the Sudanese people that their pain is ours. In order to do so, I suggest and recommend that we invite the civilian prime minister of the country who is working exactly to do the kind of work we want them to do. ስለዚህ ኣትሪሩ ተዛሪቦም ነይሩ ቅድሚ ሕጂ ኢማራት ዝበሃል እዚ ሕብረት ኣፍሪካ ዝበሃል ከም ትካል ክሰርሕ ተኮይኑ ውፅኢት ከም ፅእ ተኮይኑ ናይ ደጌ ኣጀንዳታት ገንዘብ እናኸፈሉ ዝውርዎ ዘሎ ንኣብነት ሕብረት ኣፍሪካ ካብዚ ቦታ እዚ ክወፃሎ እንታይ ክትገብር ኣብዛ ኼባ እዚ ወኪል ናይ ኢማራት ኣትዩሎ ኣብዚ ኢልዎም ነይሩ ሕጂ ድማ ኣብ ሱዳን ዝግበር ዘሎ ቃንዛ መግለፂ ይርከቦን እዩ ንሕና ሕብረት ኣፍሪካ ድማ ደዲልና ኢና ንሱዳን ቁሩብ ንእሽተይ ካብቲ ሕፍረትን ስግኣትን ክንወፅእ እንድሕር ኮይና ቀዳመይቲ ክንገብራ ዘለና ነቲ ፕራይም ሚኒስተር ናይ ሱዳን ኣብዚ ምፅኢና ነዛርቦ ምክንያቱ ጌርናዮ ዘለና ገበን መወዳእታ የብሉን ኣብ ሱዳን ዝወርድ ዘሎ ስቃይ መዛዘሚ የብሉን ወይ እውን ገሊፅካ ዝውዳእ ኣይኮነን ኣነ ብኣካል ከይደ ኩሉ እቲ ስቃይ ርአየ ሕጂ ነቲ ጉዳይ ናይቲ ሃገር ነቲ ፀገም ናይቲ ሃገር ኣብዚ ባይታ ምፅኢና ንዘራረበሉ ብምባል ተሪ ዝኾነ ዘረባ ተዛሪቦም ነይሩ ናቱ ዘረባ ገለ ካብታት ተበገሰ እዩ እዚ ናይ ትሪእዎ ዘለኹም ናይ ኣቢ ፕሮፓጋንዲስት ናይ ኦሮሞማ ዝኾነ ናብ ሱዳን ከይዱ ምስ ተራኺቡ ነይሩ ከም ትሪእዎ ዘለኹም ነቲ ኩናት ጠጠው ክነብሎ ኣለና ብላብላ ብላብላ ኢሉ ተዛሪቡሎ ግን ዘረባ ወላ ሓንቲ ዘምፅኦ የብሉን ከም ንሪኦ ዘለና ግን ጉዳይ ናይ ሱዳን ቁሩብ ትለይ ርቃት እናረኸበ ዝኸይድ ዘሎ ይመስል ኣሎ ብፍላይ ድማ እቲ ናይ አልዑቤድ ናይ ሰራዊት ሱዳን ዝገብሮ ዘሎ ወታደራዊ ሓይሊ እውን ነቲ ኩነታት እናቐየሮ ይኸይድ ስለ ዘሎ እዩ ካልኣይ ለንቀነ ብልፅግና ሓደ ነገር እንድዩ ሓደ ዓብዪ ኣጀንዳ እንድዩ ከሳስቐኒ ኢለኩም እንታይ ኣጀንዳ ከሳስቐኒ ኢለኩም እቲ ወኪል ናይ ኣሜሪካ ሲ
ሽግር ፈጢሩ ኣሎ ምስ ግብፂ ፀጋጋዕ ኣሎ ንመሳት ብሎስ ዝኸስስ ፕሮፓጋንዳ ክዛረቡ ቀኒዮም እዮም Horn of Africa diplomacy. Implication of the statement countering anti-Ethiopian alliance narratives. In a direct response to polarized media coverage, the United States Senior Advisor for Arab and African Affairs, Massad Boulos, posted a clear statement on X on July 29, 2026. It addressed what Washington described as false and misleading reports portraying U.S. engagement in the Horn of Africa as an effort to build an anti-Ethiopian alliance. This intervention comes amid heightened regional tensions involving Ethiopia's Red Sea ambition. ኣብዚ ሓለፈ ብልጽግና ነዚ ናይ ኣሜሪካ ኣምባሳደር ነዚ ናይ ኣሜሪካ ስፔሻል ኤንቮይ ምስ ግብፂ ተጸጊዑ ሓድሽ ጽምዶ ኣንጻር ኢትዮጵያ ይገብር ኣሎ ዝብል ክስታት ይስምዑ ጸኒሖም እዮም ንዑ ድማ መልሲ ይብዎም እቲ ሚድያታት ድማ ዝያዳ ብዛዕባ ክዛረብ ንሰምዕ ኣለና which is good ኣሜሪካ ዶናልድ ትራምፕ ዝኾነ መስዓድ ብሎስ ቅድሚ ሓደ ሰሙን ኣብ ካይሮ ምስ ሚኒስትራት ጉዳያት ወጻኢ ግብፂ ኤርትራን ሶማልን ዘካየዶ ርክብ ፀረ ኢትዮጵያ ዝኾነ ትሕዝቶ ከም ዘይብሉ ኣፍሊጡ እቲ ላዕለዋይ ኣማኻሪ ጉዳያት ዓረብን ኣፍሪካን ኣብ ማሕበራዊ መራኸቢ ኤክስ ኣብ ዘርግሖ ሓበሬታ እቲ ምስ ሚኒስትራት ጉዳያት ወጻኢ እዘን ሰለስተ ሃገራት ዝተገብረ ዝርርብ ዘይግባእ ትርጉምን መልክዕን ተዋሂብዎ ከም ዝተቃልሐ ገሊጹ መስዓድ ብሎስ ኣብ ካይሮ ምስ ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳላሕ ሚኒስትሪ ጉዳያት ወጻኢ ግብፂ ዶክተር ባደር ዓብደልዓቲ ከምኡውን ሚኒስተር ጉዳያት ወጻኢ ሶማል ኣሕመድ ፋቂ بتناصل بمرخب زعبا سلامن ጸጥታን መረጋጋትን ቀርና አፍሪካ ከም ዝተዘተየ ኣብ እዋን ገሊጹ ነይሩ ሽዑ ሚኒስትራት ጉዳያት ወጻኢ ግብፅን ኤርትራን ኣብ ካይሮ ድሕሪ ምርኻቦም ጸጥታ ምምሕዳር ቀይሕ ባሕሪ ብመሰረት ኣህጉራዊ ሕጊ ናይተን ኣብ ገማግም ባሕሪ ዝርከባ ሃገራት ራዩ ዝብል መግለጺ ብምውጻእ አንጻርቲ ኢትዮጵያ ተልዕሎ ዘላ ሕቶ ኣፍ ደገ ባሕሪ ዘለዎ መርገጺ ኣነጺሮም ነይሮም እዞም ሰለስተ ሚኒስትራት ጉዳያት ወጻኢ ኣብ ካይሮ ምርኻቦም ሲዒቡ እቲ ኣሜሪካዊ ላዕለዋይ ዲፕሎማት ምስኣቶም ርክብ ምክያዱ ብምጥቃስ እቲ ዘተ አንጻር ኢትዮጵያ ዝተገብረ ምዃኑ ዝገልጽ ጸብጻባት ማዕከናት ዜና ከቃልሑ ጸኒሖም እዮም ሰበስልጣን መንግስቲ ኢትዮጵያ ብወገኖም ሕቶ ኣፍ ደገ ባሕሪ ምስቲ ዘለዋ ብዝሒ ህዝቢ ቁልጡፍ ቅጠባዊ ዕቤትን ዝተኣሳሰር ናይ ህልውናን ሕጋውን ሕቶ ምዃኑ በተደጋጋሚ ክገልጹ ይስምዑ ነዚ ከም መበከሲ ብምውሳድ ድማ ሚኒስትር ጉዳያት ወጻኢ ኢትዮጵያ እቲ ዞባዊ ርክባት ንኢትዮጵያ ብኸበባ ንምጥቃት ዝዓለመ ፖለቲካዊ ምንቅስቃስ ከም ዝመስል ስግኣቱ ክገልጽ ጸኒሑ እዩ ይኹን እምበር እቲ ላዕለዋይ ኣማኻሪ ፕሬዚደንት ትራምፕ ረቡዕ ኣብ መራኸቢ ከምዛ እትሪእዋ ዘለኹም ነዛ ስእሊ እዚኣ ልቦም ኣጥፊያት ኣለዎም ምክንያቱ ዕሸላት ስለ ዝኾኑ ዝኾነ ሰብ ካልእ ብጀኮም ዲፕሎማሲ ኣብቲ ከባቢ ተተገይሩ ንዓታቶም ንምድምሳስ ጥራይ ዝግበር ኮይኑ ዝስምዖም ነዛ ስእሊ እዚኣ ምስ ምንታይ ስእሊ እዮም ዘወሃድዋ ደለው መሲልኩም ኣያሹ ስለ ዝኾኑ ምዝያ ስእሊ እዚኣ እዛ ፅምዶ እዚኣ እንተ ሓንቲ ፅምዶን ሓንቲ ኮይና ትረኣዮም ኣላ ብተመን ዝተዳህለሲ ብምንታይ ኢሎሞ ብልሕፂ ተደግመ ዝበሃል ካብ መዓልቲ ናብ መዓልቲ ኣበይ ንሪኦ ኣለና ኣብ ብልፅግና ንሪኦ ኣለና ግን these people are nuts ጽሉላት ምዃኖም ኣብ ዝረአዩ ሕጂ አንጻር ህወሓት ዝገብርዎ ዘሎ ኩሉ ሰብ ፈሊጥዎም እዩ ፕሮፓጋንዳ ናቶም When the Ethiopian government is working day and night to ensure the peace and prosperity of its people, a shocking drum of war is once again being beaten from Tigray. Why is that the some still refuse to walk away from bloodshed? እዚ ስእልታት ትሪእዎ ኣለኹም ዶ መብዛሕቲ ሰብ ክሳዕ ክንደይ ድሑራት ከም ዝኾኑ መንግስቲ ደረጃ ብሃገራዊ ቴሌቪዥን ከምዚ ዓይነት ስእልታት ከውፅእ ከሎ ልክዕ ከምዚ ናይ ኤኣይ ግዝያዊ ትምህርቲ ዝወሰደ እሞ ንዕኡ ክገብር ዝውዕል ቆልዓ እዮም ዝመስሉ ስለዚ ከምዚ ዓይነት ስእልታት መዓልታዊ እናውፁ ፕሮፓጋንዳ ክገብሩ እዮም ዝረኣዩ እዚ ድማ ክሳዕ ክንደይ ኣብቲ ናይ ኩናትን ወረ ኩናትን ከም ዘለውን መንግስትና ድማ ንሰላም እዩ ዝጓዓዝ ዘሎ ክብሉኻ ሸም የብሎምን ስለዚ it's just unbelievable ከምዚ ደረጃ ወደቀ መንግስቲ ሒዝካ ብናይ ቆልዑ ካርቱናት ክፃወት ዝውዕል ብሃገራዊ ቴሌቪዥን ከምዚ ክዝርግሕ ኣብ ሶሻል ሚድያ ድማ ከምዚ ከውፅእ ዝውዕል ዘሎ ንኩናት ዝዳሎ ዘሎ እምበር ንሰላም ዝዳሎ ስርዓት ከም ዘይኮነ ርዱእ ጌርኩም ወሰድዎ ስለዚ ነዚ ከምዚ ኢሉ ከሎ ኩነታት ናይ ኩናት ከበሮ ኩናት ናይ ብልፅግና ናበይ ገፁ እዩ ዝብል ምስ ፋኖ ዝተገበረ ዝርርብ ነይሩ I think it is quite important right now የሚሰሙ መረጃዎች አሉ ጦርነት ሊቀሰቀስ ነው ምናልባትም በቀናት በ10 በ15 ቀን ውስጥ ጦርነት ይከፈታል የሚል ነው በዋናነት ከትግራይ ጋር ህወሓት እየተጠቀሰ ነው ጦርነት ሊቀሰቀስ አዲስ ጦርነት ይመጣል የሚል መረጃዎች ሰማይ ምድሩን በሞላበት ወቅት ላይ ነው የምንገኘው አዲስ ጦርነት ሊቀሰቀስ ነው ምናልባት ስለዚህ የምታውቁት ነገር አለ በቅርቡ
ጦርነት በኢትዮጵያ ውስጥ ይፈነዳል እየተባለ የሚገለጸውን መረጃ በተመለከተ ምን ማለት ይቻላል? አመሰግናለሁ መሰለኝ። ኢትዮጵያ ውስጥ ይፋዊ ጦርነት ከተጀመረ በተለይ ከአማራ ህዝብ ጋር ይፋዊ ጦርነት ከተጀመረ 3 ዓመታት ተቆጥረዋል። አዲስ የሚጀመር ጦርነት የለም። ምናልባት ይሆናል ተብሎ የሚገመተው ይህንን የአማራ ህዝብ ፋኖ ከአገዛዙ ከዘረፈጅ አገዛዝ ጋር የሚያደርገውን ፍትሃዊ ጦርነት እና የመከላከል ጦርነት የሚቀላቀሉ ሌሎች ኃይሎች ሊመጡ ይችላሉ ሊኖሩ ይችላሉ ብዬ ብሓፈሻ ሓድሽ ኩናት ከጋጥም ከም ዝኽእል ኣብ ዘንዚ መጻ 15 መዓልቲ ናብ ትግራይ ኩናት ክገብር ከም ዝኽእል እዩ ዝንገር ብልጽግና ኣቡ መንፅር ድማ እቲ ኣስረስ ዝበሃል ናይ ፋኖ መራሒ ይሓተሎ ሓድሽ ኩናት ኣብ ልዕልና ኩናት ድሮ ይቕፅል እንዲ ዘሎ ነዚ ሓድሽ ኩናት ዝበሃል ድማ ብሕጂና ክንሪዮ እምበር ተወሳኺ ኩናት ተገበረ እምበር ኩናት ጠጠው ዘይበለሉ ሰፊሕ ዝኾነ ኩናት ኣብ ልዕልና ንነዊሕ እዋን ክገብር ፀኒሑ ኣሎ ይቕፅል ኣሎ ስለዚ ንህላዊና ንቃለስ ኣለና ምናልባት ኣብዚ ቃልሲ እዚ ኣብ ጎንና ኮይኖም ነቲ ስርዓት ዝኣልዩ ካልኦት ቃለሲ እውን ይሕወሱና ኮኑ ግን ኩናት ኣካል ናይቲ ኣጀንዳ ናይቲ ብኩናት ኣብ ስልጣን ክቕፅል ዝደሊ መርሕነት ኣብ 4 ኪሎ ከም ዘሎ እዮም ዝነብሩ ኣገይን ኩሉ ዝንሪዮ ዘለና ብተደጋጋሚ ናብ ሓደ ነገር ይዘብርሃልካ ናይ ኩናት ጽዑቕ ፕሮፓጋንዳ መሪፁ ከም ዘሎ ትብልጽግና ብኩናት ጥራይ ክጉስጉስ ናብ ኩናት ጥራይ ክኸይድ ድሌት ከም ዘሎ ሓንቲ ስእሊ ብዛዕባ ናይ መንጀሪኖ ኮለል ደብልዋ ዘሎ በዓሉ ትብልጽግና ብሃገራዊ ቻነላት ናቱ ክነግረኩም እዚያ ረይዋ ብሔራዊ ህልውናና ኣብ መቃብር ጄኖሳይዳዊ ስርዓት ብልጽግና ይረጋገጽ ህልውና ህዝቢ ትግራይ ኣብ መቃብር ጸላእቱ ይረጋገጽ መሬት ሕድሪ ኣይትቁረሳን ስድሪ ዘለኣለማዊ ዝኽርን ክብርን ንስዋዕትና ይቐኒየለን ብሔራዊ ህልውናና ነዛ ጽሕፍቲ ኣየእተውላን እምበር ሕማቕ ጽሑፍ ገይሮም ኣብ ጎና ብልጽግና ኣብ 3 ቦታታት ሸር ገይሮም ኣለዉ ካድረታት ይብለኩም ኣለኹ እቲ ሃገራዊ ቴሌቭዥን ናቶም ኢትዮጵያን ብሮድካስቲንግ ኮርፖሬሽን ኢቢሲ ድዩ ገለ ዝበሃል ማለት እዩ ካልኦት ኩላቶም ቶም ናይ ሃገራውያን ቻነላት ብተደጋጋሚ ይገልጽዎ ኣለዉ ካልእ ካብቲ ናቶም ምንጭታት ዝረኽቦ ዘለኹ ቪድዮታት ከርእየኩም እየ ነዚያ እውን ባዕሎም ኣውፅኦማ ካብኦም የረኺበ እያ እዚ ነልዕሎ እዚ ናይ ምሕዝነት ዝምልከት ጉዳይ ምሕዝነት ዝምልከት ህዝቢ ዝተፈላለዩ ሕቶታት እንዳልዕለ ይፀኒሑ ክሳብ ሕዚ ግልፅነት ክህልዎ ይደሊ እዩ ዓይነት ምሕዝነታት እዩ ዝፍጠር ዘሎ እንታይ ክጠቕመና እንታይ ክጎድአና እንታይ ንክንገብር ዝብል ነገር ብዝተፈላለየ መልክዕ ዝቐርብ ሕቶታት ነይሩ እዩ ልዕሊ ኩሉ ስራሕ እናሰራሕናሉ ዝፀናሕና ኣብ መንጎ ህዝብታት ምቅርራብ ክፍጠር ናይ ምግባር ጉዳይ ህዝቢ ትግራይ ምስ ህዝቢ ኤርትራ ህዝቢ ትግራይ ምስ ኣብ ከባቢታት ዘሎ ዓቕሙ ክንዝፈቐዶ ማለት እዩ ፀላእ ዘይሓዞም ከባቢታት ናይ ኣምሓራ እውን ካብኡ ሓሊፉ ምስ ህዝቢ ሱዳን ኣብ ጎረባብትና ዘሎ ምስ ህዝቢ ዓፋር ከባቢና ዘሎ ህዝቢ ሙሉእ ሰላም ኢና ንደሊ ስለዚ ህዝቢ ንህዝቢ ክራኸብ ናይ ምግባር ስራሕ ኣፅዒቕና እናሰርሕናሉ ፀናሕና ኢና እቲ ህዝቢ ደስ ኢልዎ መምስ ጎረባብቲ መምስ ከባቢኡ ክራኸብ ፀኒሑ እዩ ካብኡ ሓሊፉ ብልጽግና ዝመርሖ ኩናት ብልጽግና ስርዓት በይኑ ዘይኮነስ መላፍንቲ ዝኾኑ ሓይልታት እውን ኣኪቡ ዘካየዶ ስለ ዝኾነ ካብ ኣምሓራ ፋኖ ኣምሓራ ኣብ ትግራይ ብዙሕ ግፍዕን በደልን ዘብፅሕ እዩ ነይሩ ኤርትራ እውን ናብ ማእኸል ትግራይ ኣትዮም እንታይ ግፍዕን በደልን ከም ዘብፅሐና ሰራዊት ኤርትራ ንፈልጥ ኢና እዚ ከምዚ ዝመሰለ ግፍዕን በደልን ኣብ ልዕልና ዝበፅሐ ዋላ ይኹን እምበር ብሓፈሻ እቲ ኩነታት ናይ ትግራይ ዘሎ ምስ ብልጽግና ናብ ክብድ ዝበለ ደረጃ ሰጊሩ ከም ዘሎ ጥራይና ንከታተል ዘለና ኩሉ ግዜ ድማ ሓበሬታ ክንበኩም ኢና እዚኣ ብሙሉኣ ካብ ጫፍ ናብ ጫፍ ሰራዊት ኢትዮጵያ ኣለዋ ብኻሊኡ እውን እዚኣ እንዲ ሓቀይታዊ ቀዳማይ ዝረኣኹም ብዓፋር ትብልዓልኒ ካብ ላዕልን ታሕቲ ሕዚ ዝረኣኹምዎ ትርእይዎ ዝነበርኩም ከም ዘለዎ ካብ ላዕልን ታሕቲ ታንኪ የለ ኣየር የለ ድሮን የለ ኣለዋ ፀረ ታንኪ ፀረ ኣየር ፀረ ድሮን ከዓ በዚ ይፅበዩ ኣሎ ብንሕና ገፅ ነዚ ምንም ገብረ ይኽእልን ዝብለኩም ክገብርዎ ዝኽእሉ ነገር ይብሎም ታንኪ መፃ ኣለዋ ፀረ ታንክ ኣለውን ታንክ ኣለውን ታንክ ንታንክ ክገጥም እዩ ፀረ ታንክ እውን እኒአ ኣየር ይመፃ ኣለዋ ፀረ ኣየር ኣለውን ኣየር እውን ኣለውን ኣበይ ባዕሉ ይፈልጥ ፀኒሕና ክንሪኦ ኢና ስለዚ ከም ትሪእዎ ዘለኹም እቲ ጉዳይ ያ መን ካብ መን ክሓምቕ እዩ ዳርጋ መኸተ እዩ መኸተ እቲ ኩነታት
ብልጽግና ከቢድ ዝኾነ ጽዑቕ መጥቃዕቲ ኣንጻር ህወሓት ምስኡ ድማ ንሻዕብያ እናሓወሰ ንኤርትራ ማለት ንፕሬዚደንት ኢሳያስን ሓደ እናሓወሰ ከቢድ ዝኾነ ፕሮፓጋንዳ እዩ ዝነዝሕ ዘሎ ዳርጋ ንዕርበቱ ዘንቀደ እዩ ዝመስል ንዕርበቱ ዘንቀደ እዩ ዝመስል ጽቡቕ ናይ ኤርትራ ግን ናይ ኤርትራ ጽቡቕ እንታይ መሲልኩም እቲ ሽማዊ ተቃውሞ ዝበሃል ዝነበረ ኣብዚ ታሕተ ደረጃ ኦልሞስት ናብ ናን ኤግዚስተንስ ደረጃ listen to this one እዚ ቃልሲዮ ባዕደጀ ርእሶም ዘይከኣሉ ተጎራቢቶም ዝጓዓዙ ዘለው ተቃለስ ባህልቲ ኣብ ተግባር ግን ዘየለው ዚሮ እዮም هل أترى تريهم لهم دجن تي دجن زي بلوز بالقوا ما يعدل مثلكم دجن أبزاز نبرة لا عدسي دجن يبلو أكتيف منبر يكون أب أتوان يرو كاب أتوا مش بزح شجراتو بريكم مزخرج السر لهم قلبت تودي سلزبان درون على الناس مالكم كرس أمجبهم زي درون بومب للناس مالكم أبانكم ናይ ብሓቂ እዮም ዝሕዝኑኻ ምንታይ ወሪዶም ከም ዘለዎ ሓደ ኣብዚ ቀደም እኳ ነጊርና ነርና ግን ሕጂ ዝተረድኦ እንታይ ኢሉ መስለኩም መሪሕነት ተማርኮ ክነብረኩም ከመይ ጌርካ ንህዝቢ ትቐሽሽ ካብዞም መሪሕነት እዚኣ ትርእያ ኣለኹ ቅድሚ ሕጂ ብራይት ፊቸር ፓርቲ ዋን ነይረ ፓርቲ ቱ ወደ 12 ግዜ ፅባቐ I don't like to see you ኣነ ሲ ብእውነት ሓቂ እየ ንስኹም ዘለኹማ ምንቅስቓስ ኢደይ ትሰበር ክሕውሳ ኢደይ ስክርትም ትበል ኣነ ከምዚ ገይሮም ማሪራ ይፈልጥኒ ምክንያቱ እቲ ናትካየ ዝበልካዮ ኣብ ታሪክ ነበር ተቃውሞ መንእሰያት ዓይኖም ዝነጥዕሉ ቤተ ባሕር ውስጥ ዝተዳወኑሉ ህይወቶም ዝሓረፍሉ ምንቅስቓስ ኣብ ሻዕብያ ድሕለፍዎ ከይኣክል ኣብ ነበር ተቃውሞ ኣብ ናይ ደንበናይ ፍትሒ ከም ትኽጋጥ ኣረ እንታይ ክንገብረኩም ኢና እዞም ጀነራላት ኣብ ነበር ፍትሒ ዘለኹም እንታይ ክንገብረኩም እዞም ጀነራላት ኣብ ነበር ፍትሒ ዘለኹም ከምዛ ትርእይዋ ዘለኹም እያ እዛ ተዋስኦ እዚኣ ብስም ተቃውሞ ዶ ዲሞክራሲ ዶ ተባሂላ ዝተገበረ ተዋስኦ ብትራጀዲ ትውዳእ ንሪኢ ኣለና ንሓትሕድካ ነፍሲ ወከፍ ንሓትሕዶም እዮም ዝባልዑ ዘለዉ this is ብልፅግና ነዚኦም ኣሚኑ ናብ ኤርትራ እንተወሓደ ስን መንእሰይ ኤርትራ እዚኦም ሕፅበቶ ኣእምሮ ክገብሩለዮም ወይ እውን ኣብ ጎናይ ክኾኑለዮም ዝብሎ ዝነበረ እዩ ሎሚ ሕማቕ ዕድል ኣጋጢሞ እታ ተቃውሞ ትበሃል ብፍላይ እዚ ኣብ ኢትዮጵያ ገፁ ከይዱ ዝነበረ ደገለዶ ከምኡ የለን ድዋዕዋዕ ፅቡቅ እዩ ድማ ምክንያቱ እቲ ናብ ኢትዮጵያ ናብ ብልፅግና ዝፅጋዕ ተቃውሞ ከም ተቃውሞ እንተቆፂርካዮ ንልኡላውነትና ዝግህስ ሓይሊ ምስኡ ዝፀምት ዘሎ እቲ ብዙሕ መንእሰይ ወይ እውን ደሓን ዝኾነ መንእሰይ ምስኦም ተተሓዊሱ ሓደገኛ እዩ እዚ ስለምንታይ ሓደገኛ ይገብሮ ምክንያቱ ንልኡላውነት ናይ ሃገር ክደፍሩ ንዝኽእሉ ህዝቢ ከም ንቡር የላምዶም ስለ ዘሎ እዩ ብልፅግና ጥዑይ ፊሎዞፊ ወይ ጥዑይ ፖለቲካዊ ርዲት እንተዝነብሮ ነይሩ ኣሽሓት ህዝቢ ኤርትራ ተሰዲዱ መፂኡኒ ነይሩ ይብል ኣሎ ካብካም ክንዲዚ ተሰዲዱ ድመፀካ እንድሕር ኮይኑ እቲ ህዝቢ እንተወሓደሲ ሞቢላይዝ ክገብሮ ዘይትኽእል ስለምንታይ ህዝቢ ኤርትራ ኣብ ኤርትራ ካልእ ኩናት ክኸፍት ድሌት የብሉ ፖለቲካ ናይ ኤርትራ ክቕየር ቁጠባ ኩነታት ናይ ኤርትራ ክቕየር ድሌት ክህልዎ ይኽእል እቲ መንእሰይ ኩሉ ግዜ ኣለዎ ተስዋይ ድማ ዝወፅእ ዘሎ ግን ናብ ኤርትራ ብረት ሒዙ ተዋጊኡ ሓዉ ቀቲሉ ኣዩ ቀቲሉ ኣቡ ቀቲሉ ለውጢ ከምፅእ ሸውሃት የብሉ ፖለቲካ ብካልእ መንገዲ ክመፅእ ኦኬ ተደየለ ግን ብረት ኣልዒልካ ውግእ ጌርካ ሓውካ ቀቲልካ ኣብ ዝባን ሓውካ ኮይንካ ተምፅኦ ለውጢ ኤርትራዊ ይድግፎን እዩ ካብ ቀደም መለስ ህያደግ ተስፋ ቆሪፁ ካብቲ ኣሽሓት መንእሰይ ብረት ሒዙ ዝነበረ እውን እኮ እዩ ነይሩ መንእሰይ ኤርትራ ናብ ኤርትራ ከይዱ ምስ ሓዉ ምስ ኣዩ ምስ ኣቡ ክዋጋእ ኣይደለን እዩ ሰው ኣብዚ ዝፈተና ድማ ከምዚኣ ኢትዮጵያ ምስ ቀደም ኣገይሩ ሽታማይ ኮይኑ ህልም እዩ ዝብል ምክንያቱም ከዓ ሎሚ ኣብ ንሓትሕዶም ክባልዑ ኣብ ጅባኹም ዘሎ ድሮን ኣውፅኡልና ድብሎም ዝነበረ እዩ መልኩም ኣብ ጅባኹም ዘሎ ድሮን ኢልዎም በታ ድሮን ገይሩ ካቤላ ገይሩ በልዕዎም ሎሚ ከማኸ ዓይነት ፀይቃ ይረኣናን ይብልዎ ኣለዉ ነጊርና ነርና ኢና ብልሒ ስለ ዘለና ደይኮነስ ርዱእ ስለ ዝነበረት ኩነታት ካብኡ ሰጊርና ሕጂ ሓንቲ ለንቀናይ ዝሰማዕክዋ ኣርእስቲ እስከ ክርየኩም ኣርእስትና ብዙሕ ግዜ ኤርትራ ናይ ወፃኢ ዕዳ የብላን ይበሃል ስለዚ ንስኻ ከም ናይ ቁጠባ ምሁርን መምህርን መጠን ናይ ብሓቂ እዚ ዝበሃል ዘረባ ሓቂ ኣለዎ ድዩ ብሰነዳት ዝተጨበጠን ዝተረጋገፀን ድዩ ወይ ኤርትራ ናይ ቁጠባ ዕዳ ኣለዋ እንድሕር ኮይኑ ክንደይ ዝኣክል ዕዳ ኣለዋ ካብ መነመንከ እቲ ዕዳ ምንታይ መዓላ ዋዓለ ህዝቢ ከይፈልጦ ድዩ ንዝብል ኢና ክንዘራር እሞ እታ ቀዳመይቲ ሕቶ ንጅምር ኤርትራ ክንደይ ዝኣክል ዕዳ ኣለዋ ኣለዋ ዶ የብላ ግርም ኤርትራ ዕዳ ኣለዋን ፈረቓን 4 ነጥቢ
تعد عبكلتا إذا خفل ساميل ناي وطع عدا له ناي وشتا هاجر عدا له كلتيو هزباو عداي مالسي عداي ناي تهاجر إتي وشتا عدا كابي مص انتلكا كاب سفالالي منشي زو مص بندحان أمريكا وحد منشتات سلازولو إتي هزبي عبت بانك ندحراي خونني نقل خونني له زقط أبو جنزب إتمنجستي نتي ناتو وانينات كابت بانك خون كابت خالد فاينانس من شتات بيدو وانينو يوصلوا له مالك سلازي خاوي لقاح مالك كابو لقاح إتخالاي جراماو لقاح إذا جراماو لقاح دما كاب ناي وطع بانكتات كاب ناي معبالة تكالات كان مع الورلد بانك كان مع IMF كان مع الافريكان ديفلوبمنت بانك إذا سال سايد ما بايلاترال بحال كاب حاجرات نعمل يورو زي يوروبيان يونيون ويكان أي أوروبا ولا نقعد كله خيليو السون كان من شيء غير نحن وصلوا نخل تي قال عدد ما ويد أمريكا زي ناي فاينانس حجي بروفيسور منجست أبيو زملس اللو بزعبة عدانا يرترا حركة بتي بزوج زي على السوشيال ميديا زعبة يرترا تزرب نجاريو. I'm gonna give you one information. أبزيان تاكبكم دليل اللغة مسيلكم مجمريا إذا حبريت هذه أبز عبوتات تشجر يزلوا. إذا كم بحال كله إذا سمع كتاب برك الله حماق وينك سمعك يقولون. Good debt and bad debt يقولوا حماق إذا سبوع إذا نلو سبوع إذا زبال نتعدى وسيتك نحد productive asset ونحد دي قاعد يخاف صراحة لو نحد project دي هكذا صراحة خلاص سبوع معناته إذا قد سياب هكذا ولا corporations إذا leverage من كبك أي خلي نتقوله دي قاعد نخسر زد ليك جنزب كسب تركب كاب تسبة جزية قطيبك تلقيك قلتي فوقن وسأيك أتاو كم سأل كذا خلنا بنت عندنا أنا وركي تعديها وركوسي خاشيتك كتكفلوس لتخل نعقد يفنا إيرترا عدال لواديو أب جيميناي AI كده AI تزبلت ملسك بكاز غل نديس بعد أب سلست AI تشجيريو إيرترا كل تعينت عداي زلوا حكوني يا بروفيسور منصاب external and internal data بعد external data كندا قداسي حجر عدال لوا نيوش تعودان نيدق عدان نيوش تعودا أقداسن كله غلي تقدامي أقداسن قتالن نيدق عداي نيدق عدا زي حزب بدولار سلزخونه تتخفلو interest rate يكون بدولار سلتخفلو أزي كبيديو سلزي إيرترا مجمريا عدال لوا إلهم كزارو خلو زوت كملا جيم كنسب لا مجمريا نيدق عدا يخاطري إيرترا كنا نيدق عدا لوا أسرع transition أمزح جزء لنا Eritrea's external debt is estimated to hover around 725 million to 770 million بدولار على تكاب شو عتمت أسرع همشان حساب شو عتمت 7 مليون أبيلو يبتصح زي دما عدان بينو تقطر قطرية خلها نورماليو كم زي كان جاجي كاي خليو كل جزء نعدا بمنتهى خطرية debt to GDP ratios والله عداها درجة عداها مسكوت أباها بموددار يخاطريو سلزي أتي عدا كم زي كون كله أبتعطي انتهب لكم الله external debt to GDP ratio historically averaging near كبابي 36% مالت سلزي نايدق عدا بمنصر كو طبعا يرترا كتريا خلها كبابي 36% نا GDP أبي نقرأ يكون نزي كتقوا عصورة خل عين داتشو نابنت كباكم يسلم تملسي إيرترا كاب من ياخذ لك أحزن لعزبل ود حبريتا كباكم كفتني معناته IMF World Bank يبلسني but that I don't think that's a true statement تغكلني statement مثلا مني so كلا إنتايل تشجير مثلكم صارتكم كيتكم بعلهم تشك تقبروا بستي the prompt أنا تذكر مالو زلوا غيز بكم زلوا external debt in 2026 and who are the main providers many of them أداني إيرترا ذهبوا نتنا يدق أدا مالتيو so عندي كاباتهم زبال multilateral creditors جت زربا يقولوا dropping to Eritrea's external debt is projected to reach approximately blah blah by 2026 dropping to about 24.6 of GDP أبسر أسران شدشن تعدانا إيرترا ناب أسران 4.6% نيكو طبعا وريدو خمزلو يبنقرأكم الله okay
ካቡ over 80% of this external stock is comprised of multilateral loans while bilateral. Okay, كلتا عينات يوم multilateral ዝበሃሉ ለው ከምዚ ዓለም ለኻዊ ትካላት ከምኡ ድማ ሃገራት ማለት እዩ multilateral creditors ይብለኩም ኣሎ ተማለቃሕቲ ማለት እዩ account for 80% of Eritrea's total external debt ማለት እዩ driven by disbursements from institutions like regional development banks and the Africa Export Import Bank Afri-Exim Bank ዝበሃል ማለት እዩ ስለዚ ኤርትራ ካብ ወርልድ ባንክ ይኹን ካብ IMF ብዙ ዕዳ የብላን ክበሃል ከሎ ሓቅነት ኣለዎ because I don't see any source ኤርትራ ካብ IMF ወይ ካብ ወርልድ ባንክ ዕዳ ከም ዘለዋ እዚኦም ካብ IMF ሓደ ካብቲ ኣብ ኣፍሪካ ኣዝዩ ሓደገኛ ኢንስቲትዩሽን ንሃገራት ኣፍሪካ ንምንብርካኽ ምዕራባዊ ዓለም ዝጥቀመሉ ምዃኑ ክንደ ቪድዮታት ይበኩም እየ ብጭብጢ ዝተሰነ ካብ CIA ዝመፀ ኣብቲ ባንክታት ዝሰርሑ ዝነበሩ ዝገብርዎ ዝነበሩ እዚ ኤርትራ ካብዚኣቶም የብላን እቲ ሓደ ካብዚ እዚ አፍሮ ኤክሲም ባንክ ዝብልዎ አፍሪካን ኤክስፖርት ኢምፖርት ባንክ ዝበሃል እዚ ድማ ናይ ቢሻ ፕሮጀክት ክግበር ከሎ ድዩ ናይ ዕደና ፕሮጀክታት ክግበር ከሎ ዕዳ ዝሃበ እዩ ወላ እውን ኣብዚ ናይ ኮላል እውን ዕዳ ሂቡ ነይሩ ኣለቂሕዋ ነይሩ ስለዚ ካብቶም ቨሪ ኣግሬሲቭ ዝኾኑ ኢንስቲትዩሽንስ ኣይኮነን ብሓፈሻ ግን ኤርትራ ክትቆፃፀሮ ትኽእል ደረጃ ዕዳ እዩ ዘለዋ ብፍላይ ድማ 24% ናይ GDP ንብሎ ዘለና ናይ ኤርትራ GDP ክንደይ ስለ ዝኾነ እዩ ኣብዚ ሕጂ ናይ ኩሉ ግዜ ሪኢቶና ክንህብ ከለና እውን ቁርብ ትለይ ሓሳብ ዘለዎ ሶ ኤርትራስ ቶታል ዴት GDP እውን ሓቲትያ ነይረ ድሓን ኣብዚኣ ስለዘይብለይ ኣብ እንታይ ክወስኸልኩም እየ መሲልኩም ያ ቶታል ዴት ጠቕላላ ትዕዳ ንሱ ዝብሎ ዝነበረ ካብዚ ተበጊሱ ዝብሎ ነይሩ እቲ ዝዓበየ ክፋል ናይቲ ውሽጣዊ ዕዳ እዩ ውሽጣዊ ዕዳ ግን ሃገር ኣድረስ ክትገብሮ ወይ እውን ክትምክቶ ውሕድ ዝበለ ከቢድ ዝኾነ ፃዕሪ ወይ ፀቕጣ ይፈጠረላን ነቲ ሃገር ክብለኩም ኢለ GDP ናይ ኤርትራ ኣብዚ እዋን እዚ ከባቢ 2 ቢልዮን ኣቢሉ 2.1 ቢልዮን ይብሎ ኣሎ ሶ ሲምፕሊ ኤርትራ እንታይ ክትገብር ምኻለት ባህላ ያነ GDP ናትካ ክትዕቢ ተኽኢልካ እቲ ዕዳ ናትካ መሊሱ ሚኒማም ክኸውን ይኽእል እዩ ኣዝዩ ክንእስ ክእል እዩ እቲ ሬሽዮ ዴት GDP ሬሽዮ እዩ ዝብለኩም ዘሎ ብኸመይ ከኤርትራ ቁጠባ ናታ ክትዕቢ ትኽእል ዕዳ ከይወሰደት ትሕሪልኩም this is what ንጎም ምሸትን ኣነ ዝዛረቦ ዲያስፖራ ናይ ዲያስፖራ ካፒታል ኤርትራ ቁጠባዊ ክፍተት ጌራ ኤርትራዊ ደገ ዘሎ ካፒታል ናቱ ኢትዩ ኢንቨስት ክገብር ተጀሚሩ ኤርትራ ብዘይ ተወሳኺ ዕዳ ኣብ ቁጠባዊ ዕቤት ከተመዝግብ ትኽእል እያ ቁጠባ ናይ ኤርትራ ተዓብዩ ድማ ዕዳ ናታ ብፍላይ ኤክስተርናል ዕዳ ዝበሃል ብመንፅር ናይ GDP ናታ ጠቕላላ ታሕቲ ክወርድ ይኽእል እዩ ስለዚ ኤርትራ ብዕዳ ዘይተበልዐት ሃገር እያ ክበሃል ከሎ ሓቅነት ኣለዎ እዩ ውሽጣዊ ዕዳ ህዝቢ ነቲ ሃገር ዘለቅሖ ትካላት ናይቲ ሃገር ነቲ ሃገር ዘለቅሖ ስለ ዝኾነ ቀሊል እዩ ክትፈትሖ እቲ ሃገር ክትፈትሖ ትኽእል እያ ብሰንኪ ውሽጣዊ ዕዳ ዝፈርስ መንግስቲ እውን የለን ናይ ደገ ዕዳ ግን ዶላር እዩ ዝርካቡ ሃብትኻ ሸጥካ ኢኻ ክትከፍሎ ዘለካ ትወለድ ናቱ ብፍላይ ድማ ሕማቕ ዝኾነ ወለድ ዘለዎ ዕዳ እንተኮይኑ that's why ኬንያ ብናይ ደገ ዕዳ ኩሉ ግዜ ምስ ተጨነቐት ኢትዮጵያ ንጎም ምሸትን ዩሮ ቦንድ ደገሉ እናበለ ዝልምን ከምኡ ድማ ኣብቲ ናይ G20 ዝበሃል ድጎማ ግበሩሉ ሓግዝዎ መተንፈሲ ግበሩሉ ከምዚ ግበሩሉ እናተባሃለ ሄርካት ግበሩሉ እናተባሃለ ዝልመን ናይ ደገ ዕዳ ብዶላር ስለ ትኸፍሎ ትወለድ ናቱ ኣዝዩ ሃሳይ ናይ ውሽጣዊ ዕዳ ግን በዓልኻ ብናቕፋ እውን ስለ ትኸፍሎ ንትወለድ ቀሊል እዩ ክትቆፃፀሮ ስለዚ ኤርትራ ብዕዳ ዝተበልዐት ሃገር እያ ክብልኹም ከለዉ ጌጋ ሓበሬታ እዩ ኤርትራ ክትቆፃፀሮ ትኽእል ደረጃ ዕዳ እዩ ዘለዋ ብቐሊሉ ድማ ካብቲ ዘለዋ ዝበሃል ዘሎ ኩነታት እውን ንክትወፅእ ከምኡ እውን ዋይት ኤሌፈንት ፕሮጀክትስ እውን የብላን ኤርትራ ንኣብነት ስቴድዮም ትሰርሕ ምቲ ስቴድዮም መዓት ሚልዮናት ኣውፂኻ ሰሪሕካዮ ዘይሰርሕ ተኮይኑ ተገብረልካዮ ኣታዊ ዘይብሉ ፕሮጀክት እዩ ኤርትራ ተለቂሓ ዝገበረቶ ዝበሃል ናይ ቢሻ ፕሮጀክት እዩ ናይ ኮላል ፕሮጀክት እዩ ናይዚ ዕደናታት ዝግበር ዘሎ እዩ እቲ ዕደናታት ግን ደገን ሸይት እዩ ስለዚ መሊሱ ገንዘብ ዕድው ክኸፍል ዝኽእል እዩ በዚ መልክዕ ክንሪኦ ከለና ንፕሮፌሰር መንግስቲ ኣብ ቃዋሚ ኢለ ወይ ገለ ይኮንኩን ግን ነቲ ዝብሎ ዘሎ ሓበሬታ ፋክትስ ተወሲኽናሉ ዝያዳ ትርጉም ይህልዎ ነዛ ኣነ ዝብላ ዘለኹ ዝቃወም ጭብጡ ዘለዎ መረዳእታ ዘለዎ እንተሎ ድማ we are welcome to debate ብሓፈሻ ነዚ ጉዳይ እዚ ምንፅፃር ንጹር ዝኾነ ሓበሬታ መሃብን ምስትኽኻልን ድማ ኣካል ናይ ኤርትራውያን እዩ ኢለ ዝኣምን ኤርትራ ድማ ንዲያስፖራ ኢንቨስት ንክገብር ተዓዲማ ቁጠባ ናታ ክዓቢ ይኽእል ትዕዳ ናታ ፐርሰንቴጅ ናይ ትዕዳ ድማ መሊሱ ድዋዕ ክብል ይኽእል ኣይ ሆፕ ነዚኣ ድማ ክገብርዋ ነፍሲ ወከፍና ንምነዮን ኩሉ ግዜ ዝጉዝግሰሉ ኣብዚ ዲያስፖራ ናብ ዓዲ ኢንቨስት ክገብረሉ ዝኽእል መንገዲ ንምፍጣር ክንጓየ ኣለና እየ ዝብል
ናትኩም ሪቶ ናትኩም ሓሳብ ብርግጽ ክጽበ ላይክ ምግባር ኣይተቋርጹ thank you very much